ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይመስገን። ኢየሱስ ጎይታ ንብል ከለና ኣብ ኣየራት ብዙሕ ምንዋፅ ስለ ዝኸውን እዩ። ስቕ ኢለ ኣይኮኑን ዝደጋግሞ ዘለኹ። ሰይጣን እዛ ኢየሱስ ትብል ጎይታ ትብል ክሰምዕ ከሎ ርእሱ እንድዩ ዝዞሮ፣ መታን ከነዝሮ ኢና። ኢየሱስ ጎይታ እዩ። እግዚኣብሔር ይመስገን። ጎይታ ድማ ረዲእና ሎማዓንቲ ኣብዚ ቦታ ዘለና። ብኣጋጣሚ ኣብዚ ቦታ ዝመፀ ወላ ሓደ ሰብ የለን። ምሽ ዶ? እግዚኣብሔር ናብዚ ቦታ ኣምፂእና ኣሎ። እግዚኣብሔር ድማ ንዓና ዝኸውን ቃል ኣለዋ። ኣሜን ዶ? ኣሜን ዶ? እግዚኣብሔር ድማ ሓንቲ ዋላ ቃል ትኹን ህይወትና ክትልውጣ፣ ህይወትና ናብ ዝበለፀ ነገር ከሳግራ ይኽእል። እግዚኣብሔር ይመስገን። ስለዚ መፂና ዘለና ብዓላማ ስለ ዝኾነ እግዚኣብሔር ተዛረበና ክንብሎ ኢና። እግዚኣብሔር ክዛረብ ከሎ ድማ ለውጢ ኣሎ። እግዚኣብሔር ክብል ከሎ የስልጥ። ምኽንያቱ ቃሉ እንታይ ትብል? እቲ ካብ ኣፈይ ዝወፀ ቃል ከምቲ ዝናብ ዘኒቡ ከየፍረየ ንላዕሊ ዘይምለስ ኢልዎ፣ ቃለይ ድማ ከምኡ እዩ። እንታይ ማለት እዩ? ቃል እግዚኣብሔር መፅዩ ፍረ የምፅእ እዩ፣ ለውጢ የምፅእ እዩ፣ ምዕባይ የምፅእ እዩ፣ ምቕያር የምፅእ። እግዚኣብሔር ይመስገን። ስለዚ እግዚኣብሔር ሎሚ ቃሉ ስለ ዝለኣኸልና እስከ ንጎይታ ተመስገን ንበሎ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። እስከ ንጎይታ ነመስግን ኣሕዋተይ። ክንባርኾ ጸኒሕና። ናይዛ መዓልቲ እዚኣ ሰባት ገይርና ኣሎ እግዚኣብሔር። ኣብዛ መዓልቲ እዚኣ እግዚኣብሔር ንነፍሲ ወከፍና ዝዓቆረልና ጽቡቕ ነገር ኣሎ። እዛ መዓልቲ እዚኣ ስቕ ኢላ ኣይተዋህበትናን። ኣብዛ መዓልቲ እዚኣ ብህይወት ዘለና እሞ ኸዓ ከምዚ ሓይሊ ረኺብና፣ ጸጋ ረኺብና ኣብዚ ቦታ ዘለና ስቕ ኢልና ናይ ሃይማኖት ስርዓት ክንፍጽም ኣይኮናን። ካብ ጎይታ ዝኾነ ነገር ኣሎ። ነታ ትጽበዮ ነፍሲ እግዚኣብሔር ሰናይ እዩ። እግዚኣብሔር ሱቕ ኢልካ መጺኻ ክትምለስ ኣይገድፈካን እዩ፣ ኣይገድፈክን እዩ። ንዓኹ ዝኸውን ቃል ኣለዎ፣ ንዓኻ ዝኸውን ቃል ኣለዎ። ስለዚ ንጎይታ ስለዛ መዓልቲ እዚኣ ተመስገን። ቃሉ ከም ዝብለና በዛ መዓልቲ ኣምላኽ ዝፈጠራ ንተሓጎስ ባህ እውን ይበለና። እዛ መዓልቲ እዚኣ ናይ ሓጎስ መዓልቲ እያ። እዛ መዓልቲ እዚኣ ናይ ፈውስና መዓልቲ እያ። እዛ መዓልቲ እዚኣ ናይ ምጽንናዕና መዓልቲ እያ። እግዚኣብሔር ይመስገን። ሱቕ ኢላ ተወሰኸት ኣይኮነትን። እግዚኣብሔር ኣብ ህይወትና ክዓዮ ዝደሊ፣ ጽቡቕ ነገር ክገብሮ ዝደሊ ኣብዛ መዓልቲ እዚኣ ኣለዎ። ስለዚ ሓወይ፣ ከም ዝኣተኻዮ ኣይትምለስን ኢኻ። ሓፍተይ፣ ከም ዝኣተኽዮ ኣይትምለስን ኢኺ። ኣቦይ ኣደይ፣ ከምኡ ከም ዝኣተኹሞ ኣይትምለሱን ኢኹም። ሓንቲ ቃል ዋላ ትኹን ህይወትና ንዝበለጸ ነገር ክትቅይሮ ትኽእል እያ። ኣተሓሳስባና ንዝበለጸ ነገር ክትቅይሮ ትኽእል እያ። መገድና ናብ ዝበለጸ ከተቕንዖ ትኽእል እያ። ቃሉ ልኢኹ ፈወሶም፣ ካብ ጎዳጉዶም ድማ ኣናገፎም። እግዚኣብሔር ቃሉ ይልእኽ፣ ይፍውስ። ጎዳጉዲ ናይ ጸላኢ ይዓብስ። ቃልካ ንእግረይ መብራህቲ ንመገደይ ድማ ብርሃን እዩ ተባሂሉ ተጻሒፉ ኣሎ። ስለዚ ንጎይታ ተመስገን፣ ስለዛ መዓልቲ እዚኣ ተመስገን ንበሎ። ተመስገን ንበሎ። ሃሌሉያ። ነምልኾ ወላ ሓደ ካልእ የብልናን። ጎይታ ጥራይ ኢና ከነምልኽ መጺና ዘለና። ኣብ ቅድሜና ዝስራዕ ጎይታ ጥራይ እዩ። ንዕኡ ልዕል ከነብል ኢልና፣ ካብኡ ዝኾነ ጽቡቕ ምኽሪ ክንቅበል ኢልና። ሃሌሉያ። ዘማራይ ከምኡ ኢሉ፣ ነቲ ዝምዕደኒ እግዚኣብሔር እባርኾ ኢሉ። እግዚኣብሔር ይምዕድ፣ እግዚኣብሔር ይመክር። ጎይታ የሱስ ከምኡ ተባሂሉ ኣሎ። ንሱ ግሩም መካሪ እዩ። ማንም ሰብ በየን ትሓልፍ ኣለኻ ኣይፈልጠካን እዩ። ጎይታ ግን ንነፍሲ ወከፍና ይፈልጠና። ብምንታይ ኩነታት ትሓልፍ ኣለኻ የሱስ ይፈልጥ። የሱስ ይርኢ፣ ይምዕደካ ድማ፣ ይምዕደክ ድማ። ኣብ ዘመንና ክምለኽ ዘለዎ ጎይታ ንሱ ጥራይ እዩ። ሻካራባፉ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ኣብ ዘመነይ እወ ንዓኻ ጥራይ እየ ዘምልኽ ኣምላኽ፣ እስከ በልዎ ወን እዩ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ። ንዓኻ ጥራይ እየ ዘምልኽ። ኣምላኽ ሰማይ ኣብ ዘመነይ ኩልወ ንዓኻ ጥራይ፣ ንዓኻ ጥራይ፣ የሱስ ጎይታ፣ ንዓኻ ጥራይ እየ ዘምልኽ። ኣምላኽ እወ ንዓኻ፣ ንዓኻ ጥራይ ጎይታ የሱስ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ እወ ጎይታ የሱስ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ ኣቦ፣ ንዓኻ ጥራይ ኣብ ዘመነይ ካልእ ኣይመለኽ። ኣምላኽ ሰማይ ንዓኻ ጥራይ፣ እወ ጎይታ የሱስ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ እወ ኣምላኸ በይንኻ ኢኻ፣ ንዓይሲ ንስኻ ኢኻ የሱስ፣ እወኒ ንዓይሲ ንስኻ ኢኻ፣ ንዓይሲ ንስኻ ኢኻ ኣምላኸ፣ ንስኻ ኢኻ። ዓይወ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ጎይታ የሱስ፣ ንዓይሲ በይንኻ ኢኻ ኣምላኸ፣ በይንኻ ኢኻ። ኣብ ቅዱስ፣ እወ ኣብ ቅዱስ ከረነይ ሸይመካ እየ ንዓኻ፣ ሸይመካ ኣብ ቅዱስ ከረነይ ሸይመካ እየ የሱሰይ፣ ሸይመካ። ንበሎ እስከ ወኒ፣ ኣብ ቅዱስ ከረነይ ሸይመካ እየ ንዓኻ፣ ሸይመካ ኣብ ቅዱስ ከረነይ ሸይመካ እየ የሱሰይ፣ ሸይመካ። ንዓኻ ጥራይ፣ ንዓኻ ጥራይ የሱስ ጎይታ፣ ንዓኻ ጥራይ የሱስ፣ ካልእ ኣይመለኽ ኣብ ዘመን ህይወተይ። ንዓኻ ጥራይ ጎይታ የሱሰይ፣ ንዓኻ ጥራይ። ሃሌሉያ። ሻካራባፎ ኣምላኽ ሰማይ ንዓኻ ጥራይ፣ ንዓኻ ጥራይ። ኦ ሃሌሉያ። ኣምላኽ ሰማይ ንዓኻ ጥራይ ጎይታ የሱሰይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ኣምላኽ ሰማይ እወ ንዓይሲ፣ ንዓይሲ ንስኻ ኢኻ፣ ንዓይሲ ንስኻ ኢኻ፣ ንዓይሲ እወ ጎይታ የሱስ ኣምላኸይ ንስኻ ኢኻ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ እወ በይንኻ ኢኻ፣ ንዓይሲ በይንኻ ኢኻ ጎይታ የሱስ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ ኣምላኸይ፣ በይንኻ ኢኻ። ኣብ ቅዱስ ከረነይ ሸይመካ። እስከ ንሽሞ ንዕኡ ኣብ ዘመንና ንሱ ይኽበር። ሃሌሉያ። ኣብ ቅዱስ ዘመን ሸይመካ እየ ንዓኻ፣ ሸይመካ ኣብ ቅዱስ ከረነይ ሸይመካ እየ የሱሰይ፣ ሸይመካ። ካልእ ኣይሸየምዎን እዩ። ኣብ ቅዱስ ከረነይ ሸይመካ እየ የሱሰይ፣ ሸይመካ። ሃሌሉያ። ሃሌሉያ። ጎይታ የሱስ፣ ዘመነይ ንስኻ ውረሶ ኣቦ። ኣብ ዘመንና፣ ኣብ ህይወትና፣ ኣብ ዓሌትና፣ ኣብ ርስትና እግዚኣብሔር ንዓኻ ጥራይ ነምልኽ። ካልእ ኣይመለኽ እግዚኣብሔር። ካልእ ማንም ክብሪ ኣይውሰድ እግዚኣብሔር። ዘመንና ውረሶ፣ ህይወትና ውረሶ፣ ዘለና ውረሶ። ጎይታ፣ ንዓና ህይወትና በጃ ዝሓለፍካ፣ ከም ቃልካ ሓደ በጃ ኩላቶም ሞተ ተባሂሉ እዩ ጎይታ። ንሕና ድማ ንዓኻ ንነብር። ኩሉ ዘለና ንስኻ ውረሶ ጎይታ የሱስ። ኣብ ዘመንና፣ ኣብ ርስትና፣ ኣብ ምድርና ካልእ ኣይመለኽ፣ ካልእ ኣይመለኽ፣ ካልእ ኣይመለኽ። እግዚኣብሔር ሆይ፣ ኩሉ ክብሪ ንዓኻ ንህበካ ኣለና። ስለዛ ብርኽቲ መዓልቲ ተመስገን። ስለዛ መዓልቲ እዚኣ ተመስገን። ኣብዛ መዓልቲ እዚኣ ዝዓቆርካልና ጽቡቕ ነገር ስለ ዘሎ ኣቦ ነመስግነካ ኣለና። መንፈስካ እዩ ዝምዕደና፣ ዝምህረና። ኣነ ይጽሊ ኣለኹ ሎማዓንቲ፣ ሓንቲ ነፍሲ እኳ እንተኾነት ብቓልካ ከይተተንክፈት ካብዚ ቦታ እዚ ኣይትውፃእ። ብሽም የሱስ ይጽሊ ኣለኹ። ቃልካ ስቕ ኢሉ ኣይመጽእን እዩ። ኣብቲ ንስኻ ዝደለኻዮ የስልጥ የቕንዕ እዩ። ካብ ክልተ ዝኣፉ ሴፍ ይበልዕ ዝበልካ ጎይታ፣ ነገራት ከስልጥ፣ ነገራት ከዕሪ፣ ብኢየሱስ ክርስቶስ ሽም ቃልካ ሎሚ ኣብ ማእኸልና ይገለጽ። ሰማያዊ ዝኾነ ምግላጽ ዘለዎ ቃልካ ይምጻና። እግዚኣብሔር ሆይ፣ ድምፅኻ ስምዓና፣ ደሃይካ ስምዓና። እግዚኣብሔር ሆይ፣ ብሽም የሱስ ኣነ ይጽሊ ኣለኹ። ንስኻ ክትዛረብ ከለኻ ጥራይ እያ ነገራት ዝጽብቕ። ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም። ሰላም ደቅኻ ድማ ክበዝሕ ተባሂሉ ኣሎ። ሰብ ተዛሪቡ ሰላም ኣየምጽእን እዩ። ሰብ ምሂሩ ተዛሪቡ እግዚኣብሔር ለውጢ ኣየምጽእን እዩ። ንስኻ ክትዛረብ ከለኻ ግን ለውጢ የምጽእ። ንስኻ ክትብል ከለኻ ግን ነገራት ይዕረ። ንስኻ ክትዛረብ ከለኻ ግን ነገራት ይቐንዕ እዩ እሞ፣ ብሽም የሱስ ኣነ ይጽሊ ኣለኹ። እግዚኣብሔር ኣቦ፣ ቃልካ ሎሚ ንነፍሲ ወከፍና የቕንዓና። ኣብ ህይወት ነፍሲ ወከፍና ኣትዩ ምስላጥ የምጽእ። ብሽም የሱስ እጽሊ ኣለኹ። ኣብቲ ጽሩይ ዝኾነ ናትካ ዘርኢ ክርዳድ ክዘርእ እተዳለወ ናይ ኣጋንንቲ ሓይሊ ብሽም የሱስ ይኣስር ኣለኹ። ብጎይታይን መድሓኔን ብኢየሱስ ክርስቶስ ሽም ሓሳብ ጸላኢ፣ ምኽሪ ኣጋንንቲ የፍርስ ኣለኹ። ንቓልካ ብዝተፈላለየ መገዲ ክጠዋዊ፣ ኣእምሮና ናብ ካልእ ዝወስድ፣ ብስጋ ኣብ ዝሃለና ኣእምሮና ግን ፍቐዱ ክኾለል ዝገብር ኩሉ ናይ ጸላኢ ሓይሊ ኣነ ብዝተዋህበኒ ስልጣን በኢየሱስ ክርስቶስ ሽም ይኣስር ኣለኹ። ምኽሪ ኣጋንንቲ የፍርስ ኣለኹ። ኣእምሮ ሓሳባትን ኩሉ ምድንዛዝ ዝልእኽ፣ ድቃስ ዝልእኽ ኩሉ ናይ ጸላኢ ሓይሊ ብሽም የሱስ ወቓዕክዎ። በኢየሱስ ስም ወቓዕክዎ። እግዚኣብሔር መንፈስ ቅዱስ፣ ንስኻ ግን ኣብዚ ቦታ ድላይካ ክትገብር ኣነ ፍቓድ ይህበካ ኣለኹ። ነፍቅደልካ ኣለና። ንስኻ ድላይካ ግበር። ናይ ሰብን ናይ ደምን ናይ ስጋን ኣዘራርባ ጸጥ ኢሉ ንስኻ ተዛረበና። ምኽርኻ ይበልጸና ካብ ምኽሪ ሰብ፣ ሓሳብካ ይበልጸና ካብ ሓሳብ ሰብ። ቃልካ ድማ ይብል እዩ፣ ሓሳባተይ ካብ ሓሳባትኩም ይፈላለ ኢልካ ኢኻ እሞ፣ ናትካ ሓሳብ ይበልጸና፣ ናትካ ምኽሪ ይበልጸና፣ ናትካ ደሃይ ድምፂ ይበልጸና። ጎይታ፣ ብሽም የሱስ ተዛረበና። ኣብ መንጎና ማንም፣ እረ ማንም ከቢሩ ኣይረአ። ኩሉ ክብሪ ተጠቐሊሉ ንዓኻ ጥራይ ይኹን። ብወድኻ ብኢየሱስ ክርስቶስ ሽም። ኣሜን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ነቲ ጥቓኹም ዘሎ ሓውኹም ወይ ሓብትኹም፣ ሎማዓንቲ ጎይታ ንዓኻ ዝኸውን ቃል ኣለዎ እስከ በልዎ። እግዚኣብሔር ይመስገን። ኢየሱስ ጎይታ እዩ። እግዚኣብሔር ስቕ ኢሉ ኣየምጻናን። እግዚኣብሔር ህዝቡ ክእክብ ከሎ ቃሉ እንታይ ይብልሲ? ሕያዋይ ጓሳ ስለ ዝኾነ ንመጓሱ ኣብ ምንታይ የውዕላ? ኣብ ልሙዕ ሸኻ የውዕል። እግዚኣብሔር ይመስገን። ስለዚ እግዚኣብሔር ጓሳይና እዩ። እግዚኣብሔር ንዓይ ጓሳየ እዩ። እግዚኣብሔር ይመስገን። ስለዚ ከምኡ ስለ ዝኾነ እግዚኣብሔር ኣብዚ ኣኪብና ኣሎ። ንዓና ዝኸውን ቃል ድማ ኣዳልየልና ኣሎ። እግዚኣብሔር ይመስገን። እዚ ሎማዓንቲ ኣብ ልበይ ዝመፀ ቃል፣ እቲ ሓድሽ ዓመት ክኣቱ ከሎ እዩ ኣብ ልበይ ቃጭል ኮይና ሓንቲ ቃል መፅያ። ንመዘምራን ኣሕዋተይ ከማን ሼር ገይረዮም ነይረ ኣብታ ግሩፖም። ንዓ ተበጊሰ እግዚኣብሔር ድማ ነዚ ህዝቢ እዚ ብፍላይ ድማ ነዞም ኣብዚ ዘለና ሓንሳብ ሓንሳብ ክሳይ እንዲና ንብል፣ ኣነ ክደጋግማ ደለ ኩሉ ግዜ እንተሃለወ ነዞም ኣብዚ ዘለና ኦንላይን ከዓ ትሰምዑና እንድሕር ኣለኹም ከዓ ንዓኻትኩም እንኮላይ ክስቶ ተትህሉ፣ ክስቶ ተትህሉ ነይራ ገለ ንብል እንዲና እግዚኣብሔር መምፆም ነይሩ። ንሕና ግን ኣብዚ ስለ ዘለና እዚ ቃል እዚ ንዓይ እዩ። ኣሜን። ነዚ ጎነይ ደሎ ነቲ ሓደ ገለ ደይኮነ ወይ ከዓ ኣብዚ ተዝህሉ ክስቶ ተዝሰምዖ ዝገለ እግዚኣብሔር ተዝደሊ ብድላይ ገይሩ ከስምዖ እዩ። ዋላ ተዘይመፀ ኦንላይን ገይሩ ከስምዖ እዩ። እግዚኣብሔር ይመስገን። ስለዚ ነዞም ኣብዚ ዘለና ግን እግዚኣብሔር ክዛረበና እግዚኣብሔር ይመስገን። ስለዚ ሎማዓንቲ ኣብ ልበይ ተቐሚጡ ዘሎ ቃል እንተሃልዩ ኣርእስቲ ሂበዮ ዘለኹ እግዚኣብሔር ቀቅድሜኻ ይውፃእ ዝብል። እግዚኣብሔር ይመስገን። ኣብዚ ሓድሽ ዓመት ክንኣቱ ከለና ማለት ዓመት ንፅብፅብ እንዲና፣ ኣጋጣሚ ስለ ዝኾነ ነቲ ኣጋጣሚ ክትጥቀመሉ ፅቡቕ እዩ። ዝኾነ ነገር ዋላ ሎማዓንቲ ኮይና ነዛ መዓልቲ እዚኣ እግዚኣብሔር ሂብና በታ ተዋህበትና መዓልቲ ክንጥቀም ይግባኣና እዩ። ስለዚ ናብ ሓድሽ ዓመት ገፅና ናብ ቅድሜና ደሎ ድማ ሓድሽ ዓመት ድማ ተዘርጊሕልና ኣሎ። ክገርመኩም ከዓ እንድሕር ከም ውልቂ ሰባት እንድሕር ርኢና፣ ከም ትካል እንድሕር ርኢና፣ ማንም እንድሕር ርኢናዮ እቶም ንፉዓት ዝኾንና ማነጅ ክንገብር ንኽእል ሰባት እንድሕር ርኢና ዓመት ክውዳእ ከሎ ከምቲ ካምፓኒታት ምሽ ፀብፃብ ዝገብራ ኣለዋ ምሽ ብኩሉ ነገር በቲ ፋይናንሻል ድዩ ብኻልእ ብኻልእ ምሽ ፀብፃባት ይግበር እዩ። ነፍሲ ወከፍና ኩስ ኩሉ ግዜ ክንፅብፅብ ይግባኣና እዩ። ብዓመት ጥራይ ደይኮነ ከማን ብመዓልቲ ደረጃ ከማን ክንፅብፅብ ይግባኣና እንድዩ። ዝሓለፈ ዓመት ነፍሲ ወከፍና ከመይ ሓሊፍናሲ ንሕና ንፈልጥ። ብፍላይ ድማ ኣውራ ዝፀቕጠሉ በቲ መንፈሳዊ ነገር እዩ። በቲ መንፈሳዊ ነገር ስጋብ ክንደይ ንእግዚኣብሔር ኣቐዲምናዮ ዓወት ረኺብና፣ ክሳብ ክንደይ ከ ንሕና ንእግዚኣብሔር ቀዲምናዮ ከዓ ንፈልጥ ኢና። እግዚኣብሔር ግን ደልደሎ ሕጂ ናይ ዝሓለፈ ሓሊፉ እንድዩ። ኣብ ቅድሜና ክዝርግሓልና ከሎ ሓድሽ ዓመት ግና እንታይ ክብል ደልዩ ደሎ? ኣብ ቅድሚት ንዓይ ስርዑኒ። እግዚኣብሔር ቀቅድሜኻ ይውፃእ ዝብል ቃል ሂበ ዘለኹ። መበገሲ ጥቕሰይ ደሎ ኣብ ዳዊት 68 ካብ 7ን 9ን ደላ። እዛ መብራህቲ ዲስትራክት ትገብረና ስለ ዘላ። ኣብ መዝሙር ዳዊት 68 ካብ 7 ስጋብ 9 ደሎ ቃል እየ ከንብብ። መበገሲ ቃል ድኾነና እንዲ ኣብ መንጎ ደላታ ሂብኒ ደሎ እታ ዝመፀትኒ ቃል ደላ ትሕት ኢለ ከንብባ እንዲ፣ ግን ካብ 7 ጀሚረ ከንብብ እየ። መዝሙር ዳዊት 68 ካብ 7 ስጋብ 9 ደሎ። ዎ ኣምላኽ፣ ቀቅድሚ ህዝብኻ ክትወፅእ ከለኻ፣ ብበረኻ ክትሓልፍ ከለኻ ምድሪ ኣንቀጥቀጠት፣ ሰማያት ድማ ኣብ ቅድሚ ኣምላኽ ኣንጠብጠበ። ሲና እኳ ኣብ ቅድሚ እግዚኣብሔር ኣምላኽ እስራኤል ኣንቀጥቀጠት። ዎ ኣምላኽ፣ ዝናብ ውህበትካ ኣዝነብካ፣ ነታ ዝሓመቐት ርስትኻ ድማ ኣደልደልካያ። ዎ ኣምላኽ፣ ቀቅድሚ ህዝብኻ ክትወፅእ ከለኻ። እንታይ ኢሉ? ምድሪ እንታይ ገበረት? ኣንቀጥቀጠት። ንምድሪ ዘንቀጥቅጥ፣ ነገራት ዘንቀጥቅጥ እግዚኣብሔር ቅድሚት ስለ ዝወፀ ጥራይ እዩ። ሰባት ቅድሚት ወፂኦም ነገራት ኣይንቀጥቀጥን እዩ። እንዲያውም ኩማን ነገራት ይድሽ መመሊሱ ዝተሓናኾል። ስለዚ እግዚኣብሔር ቀቅድሚት ክወፅእ ከሎ ግን ከም ኣመንቲ ብዙሕ ፈተናታት ኣሎ። ጸላኢ ድማ ስጋብ ኣብዛ ምድሪ ዘሎ ብብዙሕ መገዲ መዐንቀፍቲ ዝዳሎ ናይ ጸላኢ ስራሕ ኣሎ። ነዚ ስራሕ እዚ ስዒርና ክንሓልፍ ተኾይንና መን ክወፅእ ኣለዎ ቅድሚት? እግዚኣብሔር ክወፅእ ኣለዎ። እግዚኣብሔር ቀቅድሚ ህዝብኻ ክትወፅእ ከለኻ፣ ብበረኻ ክትሓልፍ ከለኻ፣ ብፅቡቕ ነገር ክትሓልፍ ከለኻ ነገራት ኩሉ ይፅብቕ። ንምንታይ? እግዚኣብሔር ቅድሚት ስለ ዝወፀ። እግዚኣብሔር ቅድሚት ክወፅእ ከሎ ዘይዕረ ነገር የለን። እግዚኣብሔር ገዲፍካዮ ንስኻ ቀዲምካ ክትከይድ ከለኻ ግን ክሳራ እዩ ዘሎ። ዓወት የለን። ኣብቲ በረኻ ብዙሕ ነገራት የጋጥመካ እዩ። ስለዚ ከም ዝበልናዮ ዝሓለፈ ዓመት ከመይ ኢና ሓሊፍና ነፍሲ ወከፍና ባዕልና ንፈልጥ፣ ብብዙሕ መዳይ ማለት እዩ። ካብቲ መንፈሳዊ ነገር ክንጅምር እንድሕር ኮይና ብኣገልግሎትና ድዩ፣ በቲ ምስ ጎይታ ዘለና ናይ ጸሎት ርክብና ድዩ፣ ናይ ቃል ግዜና ድዩ፣ ምስ ኣሕዋትና ዘለና ፍቕርን ሕብረትን ድዩ፣ ብኩሉ መገዲ ርእስና ክንፍትሽ ከለና ብዙሕ። ብዙሕ ነገር ሓሊፍና ክንከውን ንኽእል እንዲና። ኣብ ኩሉ ነገር፣ ነገር ክጽብቕ እንድሕር ኮይኑ፣ ንቕድሚት እግዚኣብሔር ክቕድም ከሎ ጥራይ። ክገርመኩም፣ እግዚኣብሔር ንእስራኤላውያን ካብ ግብጺ ከውጽኦም ከሎ፣ መጀመርያ እቲ ቀዳማይ ዝበሎም ነገር፣ ብፍላይ ድማ እቲ 10 ትእዛዛት ክህቦም ከሎ፣ ኣብ ዘጸኣት 20 እንድሕር ኣንቢብና፣ ዘጸኣት 20:1ን 3ን ደሎ እንድሕር ርኢናስ፣ እግዚኣብሔር ብሙሴ ገይሩ እተን 10 ትእዛዛት ክህቦም ከሎ፣ እታ መጀመርያ ዝበላ ቃል እንድሕር ኣላ፣ እታ ናይ መጀመርያ ትእዛዝ ቁጽሪ 1 እንታይ ይብል? እግዚኣብሔር ድማ እዚ ቃላት እዚ ኩሉ ከምዚ ኢሉ ተዛረቦ፣ ካብ ምድሪ ግብጺ ካብ ቤት ባርነት ዘውጻእኩኻ ኣነ እግዚኣብሔር ኣምላኽካ እየ። ካልኦት ኣማልኽቲ ኣብ ቅድመይ ኣይሃሉኻ። ንዓይ እንታይ ግበረኒ እዩ ዝብል ዘሎ? ቀዳማይ ንዓይ ግበረኒ። ብቕድማይ ካልእ ትሰርሖ ነገር የለን። ሰይጣን ብዙሕ ግዜ ልዕሊ እግዚኣብሔር ቀዳማይ ክንሰርዖ ዝገብረና ብዙሕ ነገር ኣሎ። ሽዑ ከምኡ ክትገብር ከለኻ ኣብቲ መንፈሳዊ ነገርካ ክበላሾ ይጅምር። ናይ ጸሎት ግዜኻ ክትከውን ከላ ጸላኢ እንታይ ትብለካ? ዋ፣ ከድካ እኮ እዚኣ ተምጺእካ እኮ ዶላር ከተምጽእ ትብለካ። ሽዑ እንታይ ትገብር? ካብቲ መንፈሳዊ ነገር ነየናኻ ትቐድም መስለኩም? ዶላር ትቐድም። ንእሽተይ ንእሽተይ ብዝመስል ብድሕሪኡ ሽዑ ብዙሕ ነገር ቅድሚ ጎይታ ንሰርዖ ይበዝሕ እሞ ኣብቲ መንፈሳዊ ነገርና ብጣዕሚ እናተዳኸምና ንኸይድ። ኣብዚ ግን፣ ኣብዚ መዝሙር ዳዊት ዘንበብናዮ ግን፣ እግዚኣብሔር ቀቅድሚ ህዝብኻ ክትወጽእ ከለኻ ኢሉ፣ ኣምላኽ ዝናብ ውህበትካ ኣዝነብካ፣ ነታ ዝሓመጠቐት ርስትኻ ድማ እንታይ ገበርካያ ኢሉ፣ ኣደልደልካያ። እግዚኣብሔር ቅድሚት ክስራዕ ከሎ ግን ምብርታዕ ይመጽእ፣ ምድልዳል ይመጽእ፣ ምስጋር ይመጽእ፣ ምጥሓስ ይመጽእ። እግዚኣብሔር ይመስገን። ስለዚ ንነፍሲ ወከፍ ሕቶና ቀዳማይ ሎሚ እንሰርዖ መን እዩ? ድሕሪ ርኢናዮ ብጣዕሚ ብዙሕ ሰብ ኣሎ። ብርግጽ ካብ ዓቕምና ዝኾነ ወጻኢ ኣይኮነን ዝዛረብ ዘለኹ፣ ግን ሓንሳብ ሓንሳብ ባዕልና ገለ ነገር ነቐድም ኢና። እቲ ነቐድሞ ድማ ብዙሕ ግዜ ቅድሚ እግዚኣብሔር፣ ቅድሚ ኣምላኽ ዝስራዕ እንተኾይኑ ድማ ንዓና ንድሕሪት ዝመስል ዝጎትት ደኣ እምበር ዝጥዕም ነገር ኣይከውንን እዩ። ስለዚ ዝኾነ ነገር ክትገብር ከለኻ ቀዳማይ ንጎይታ ክተቐድሞ እዩ ዘድሊ። ክገርመኩም እግዚኣብሔር ከምዚ ኣብዚ ዘንበብናዮ ዘጸኣት ካብ ግብጺ ከውጾም ከሎ እግዚኣብሔር ንማንም ተኣሚኑ ኣይኮነን ኣውጺዎም። እግዚኣብሔር ንመን ተኣሚኑ ኣውጺዎ መስለኩም? ንርእሱ ንቕልጽሙ ተኣማሚኑ እዩ። ንሙሴ ተኣሚኑ እውን ኣይኮነን። ሙሴ መሲልዎ ነይሩ ምሽ? ንዓ ሙሴ፣ ነዚ ህዝቢ መሪሕካ ከተውፅኦ ክትብሎ ከለኻ ኣነ ደኣ፣ ኣነ ደኣ፣ ኣነ ብል ነይሩ። ኖ፣ ኣነ እኮ እቲ ዝኽእል ኣነ ኣለኹ ኢልዎ። ኣነ እየ ከውፅኦ። ንዓኻ ደኣ ክጥቀመልካ እምበር ነዚ ህዝቢ እዚ ዝመርሖ ቅድሚት ዝኸውን መን ኢልዎ? ኣነ እየ። ንስኻ ጥራይ ጠጠው በል። ቅድሜኻ ክመርሕ እየ፣ ንስኻ ክትከይድ ኢኻ፣ ደድሕሬኻ ድኸዱ ድማ ክህልዉ እዮም። ኣነ ግን ቀዳማይ ዝስራዕ ኣነ እየ እምበር ንስኻ ኣይኮንካን ኢልዎ። That's why እዩ ምስ ከዱ፣ ምስ ከዱ፣ ምስ ከዱ፣ ካልእ ነገር ድማ እንታይ ኢልዎም? ኣብ ቅድመይ ካልኦት ኣማልኽቲ ኣይትግበሩ ኢልዎም። ማንም ካልእ ከም ኣምላኽ ትሪኦ፣ ሕጂ ክተምልኸሉ ጥራይ ዝኾነ ክመልከካ ዝመጽእ ተኾነ፣ ገንዘብና ድዩ፣ ስራሕና ድዩ፣ ሰበይትና ድዩ፣ ሰብኣይና ድዩ፣ ውላድና ድዩ፣ ካልእ ተኾነ ቅድሚ እግዚኣብሔር ኣይስራዕን እዩ። ማንም ኣይስራዕን እዩ። ጎይታ ከምኡ ኢሉ፣ ካባይ ንላዕሊ ኣቦኡ ናዲኡ ነፍቅር ንዓይ እንታይ ይኮን ኢሉ። ቀዳማይ ክስራዕ ዘለዎ ኣብ ህይወትና ጎይታ እዩ። ብዙሕ ግዜ እዚ ነገር እዚ ኣብ ህይወትና ምዝሕታል የምጻልና እዩ። እቲ ቀዳማይ ንሰርዖ ነገር ስራሕና ካብ ኣገልግሎትና ድዩ፣ ካብ ዘለና መንፈሳዊ ነገር ሓንሳብ ሓንሳብ ኣቐዲምና ንሰርዖ። እቲ መንፈሳዊ ነገርና ተበላሽው ከሎ እግዚኣብሔር የዕሪ ኣሕዋተይ። ኣነ ሕጂ ስራሕኩም ገዲፍኩም ከምዚ ግበሩ ደይኮንኩ ድብል ዘለኹ፣ እግዚኣብሔር ግን ከዕሪ ዝኽእል እዩ። ጽምኣት እንድሕር ኣለና፣ ጎይታ ንዓኻ ቀዳማይ ክገብር ኣለኹ፣ ናይ ስራሐይ ነገር የዕሪ። ርግጸኛ እየ፣ ሎማዓንቲ ኣብ መንጎና ክህልዉ ዝኽእሉ ብዙሓት ከም ዘለዉ፣ ደየለዉ ብስራሕ ምኽንያት ድዩ፣ ብኻልእ ምኽንያት። ነገራት የለን ኣይኮንኩን ድብል ዘለኹ። እግዚኣብሔር ግን ናይ ውሽጢ ልብና ይርኢ እዩ። ድሌትና ጎይታ ንዓኻ ቀዳማይ ክገብሮ ዝደሊ። ሰንበት ናትካ ንዓኻ ክህብ እየ ደሊ ኢልና ጠጠው ንበል፣ ናይ ስራሕና ነገር ክዕርየልና እዩ። ኣብ ህይወትና ሰኣን እርግጸኛ እየ፣ መስክር ነንበሃል ብዙሓት ሰባት ክትምስክሩ ምመጻኹም። ንእግዚኣብሔር ጠጠው ክትብል ከለኻ፣ እግዚኣብሔር ጠጠው ኢሉ ድማ ነገራት ይዕርየልካ እዩ። ብዙሓት ብኸምዚ ንሽገር እንተለና፣ ሎሚ እታ መልእኽተይ ደላ ንእግዚኣብሔር ቀዳማይ ንስርዓዮ። ናይ ስራሕ ነገርና እግዚኣብሔር ክዕርየ እዩ። ምኽንያቱ እንታይ ኢሉ? ምድሪ እንታይ ገበረት እዩ ዝብል? ኣንቀጥቀጠት። ቀቅድሜኻ እግዚኣብሔር ክወፅእ ከሎ ዘይንቅጥቀጥ ነገር፣ ናይ ስራሕ ነገር ዲ ክንቅጥቀጥ እዩ፣ ናይ ጥዕና ነገር ዲ ክንቅጥቀጥ እዩ፣ ክእለ እዩ። እግዚኣብሔር ቅድሚት ክስራዕ ከሎ ደው ክብል ዝኽእል ወላ ሓደ የለን። ንሕና ግን ካብ ውሽጥና እዚ መፈክር፣ እግዚኣብሔር ንስኻ ቅድመይ ውፃእ። ቀቅድሜኻ ክወፅእ ከሎ ዘይዕረ ነገር ኣየሎን። ክገርመኩም፣ እግዚኣብሔር ካብ ግብፂ ከውፅኦም ከሎ፣ ኣብ ዘኍልቍ እንድሕር ከድና፣ ዘኍልቍ ኣብ ዘፀኣት ኣብኡ ከለና፣ ዘፀኣት 13 ክንርኢ ኢና። ዘፀኣት 13:21፣ 22 ዘለዋ ጥቕሲ እንድሕር ርኢና እንታይ ይብልሲ? ለይትን መዓልትን ምእንቲ ክጓዓዙ፣ እግዚኣብሔር ድማ ብመዓልቲ መገዲ ክመርሖም ብዓንዲ ደበና፣ ብለይቲ ኸዓ ከብርሃሎም ብዓንዲ ሓዊ፣ እንታይ ይብለና ኣብኡ? ቅድሚኦም እንታይ ይገብር ነበረ? ይኸይድ ነበረ። እቲ ዓንዲ ደበና ብመዓልቲ፣ እቲ ዓንዲ ሓዊ ኸዓ ብለይቲ ካብ ቅድሚ እቶም ህዝቢ እንታይ ኣይገበረን? ኣይተፈለየን። እግዚኣብሔር ኣይፍለን እዩ። ንስኻ ቀዲምካዮ ተዘይከይድካ እግዚኣብሔር ኣይፍለየካን እዩ። እሱ እዩ ዝብለና ዘሎ። ጸልማት እዩ ኮይንና ከይብሉ ብለይቲ ብዓንዲ ሓዊ ይመርሖም ነይሩ። ቀትሪ ኸዓ ዝረአ የለን ገለ ከይብሉ ኸዓ ብዓንዲ ደበና ገይሩ ኸዓ እግዚኣብሔር እንታይ ይገብሮም ነበረ? ቀቅድሚኦም ይኸይድ ነበረ። ቀቅድሚኦም ክኸይድ ከሎ ኩሉ ግዜ ኸዓ ኣብቲ እዋን እንታይ ይገብሩ ነይሮም? ኣብ ዘኍልቍ እንድሕር ከድና፣ ዘኍልቍ 9፣ ዘኍልቍ 9:17፣ 18፣ እዞም ሰባት እዚኦም ሓደ ነገር ኣለማሚድዎም እግዚኣብሔር። ቀቅድሜኻ ክኸይድ ከሎ፣ እሱ ክኸይድ ከሎ ትኸይድ፣ እሱ ጠጠው ክብል ከሎ ኣይትቕድሞን። ንስኻ ኸዓ ጠጠው ትብል። ኣብ ዘኍልቍ 9:17፣ 18 እንታይ ይብልሲ? እቲ ደበና ካብ ልዕሊ እቲ ድንኳን ምስ ተለዓለ፣ ድሕሪ እቲ ደቂ እስራኤል እንታይ ይገብሩ ነበሩ? ይጓዓዙ። እቲ ደመና ኣብ ዝቖመሉ ከዓ ደቂ እስራኤል ኣብኡ እንታይ ይገብሩ ነበሩ? ይሰፍሩ ነበሩ። ደቂ እስራኤል ብትእዛዝ እግዚኣብሔር ይጓዓዙ፣ ብትእዛዝ እግዚኣብሔር ከዓ ይሰፍሩ ነበሩ። እቲ ደመና ኣብ ልዕሊ እቲ ማሕደር ብዝቖመሉ ግዜ ኣብቲ ዝሰፈርዎ ይጸንሑ ነበሩ። ምትሕልላፍ ኣይነበረን። ምስ እግዚኣብሔር ተሰማሚዖም ኸዱ። እግዚኣብሔር ንምንታይ ደው ኢሉ ንሱ ይፈልጥ። ሓንሳብ ሓንሳብ እግዚኣብሔር ኣብዚ ደው በል ክብለካ ከሎ ንዕኡ ምስማዕ ይሕሸካ። ቀዲምካ ተኸይድካ ነገር ክመጽእ ይኽእል እዩ። ንእግዚኣብሔር ክትቅድሞ የብልካን። ኣብዚ እግዚኣብሔር ከምኡ እዩ ኣለማሚድዎም። ክገርመኩም፣ እቲ ደበና፣ እቲ ዓንዲ ሓዊ ጥቕሚ ነይርዎ። ኣብ መዝሙር ዳዊት ድሕር ከድና ይነግረና፣ እቲ ደበና ኣብ በረኻ ክጓዓዙ ከለዉ መታን ብፀሓይ ሃሩር ከይኮኖም እንታይ ይገብሮም ነበረ ይብለና? የጽልሎም ነበረ ይብለና። ለይቲ ጸልማት ኮይንና ዝረአ ነገር የለን ከይብል ከዓ እቲ ዓንዲ ሓዊ እንታይ ይገብሮም ነበረ? የብርሃሎም። እግዚኣብሔር ምሳና እንድሕር ኮይኑ ኣብ ኩሉ ኩነታት እንታይ ኣለዎ? እግዚኣብሔር መፍትሒ ኣለዎ። ቀቅድሜኻ ክኸይድ ከሎ ዘይፍታሕ ነገር የለን፣ ዘይዕረ ነገር የለን። ስለዚ እቲ ሽግር እንታይ፣ ብዙሕ ግዜ ሓንሳብ ሓንሳብ ነገራት ጽልምት ትብለና፣ ተስፋ ንቆርጽ። ቅድሜና እግዚኣብሔር እንድሕር ደይረኣየና ኮይኑ። ኣብርሃም ንርኣዮ። ኣብርሃም እግዚኣብሔር ተስፋ ሂብዎ፣ ክባርኸካ እየ፣ ውሉድ ክህበካ እየ ኢልዎ። ተጸብዩ፣ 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 ሽዑ ዋ፣ እዛ ተስፋ ነዊሓ። ሽዑ እሱ እንታይ ድርኢ ነይሩ? እቲ ኣብ ቅድሚቱ ዘሎ፣ ኣብ ቅድሚኡ ዘሎ እግዚኣብሔር ክንዚ ዝጥምት እንታይ ድርኢ ነይሩ መስለኩም? ኣከባቢኡ እዩ ዝርኢ ነይሩ። ኣከባቢኡ ተረኣየ ኸዓ፣ ዋ፣ ንዓይሲ እዚ ጉዝአይ ክወርሰኒ፣ ንዓይሲ ርስተይ ካልእ ክወርስ እናበለ ኣእምሩ እንታይ ክገብር ጀሚሩ መስለኩም? ክሽፍት ጀሚሩ። ንእግዚኣብሔር ክንዲ ዝጥምት፣ ነቲ ተስፋ ዝሃቦ እግዚኣብሔር ጠሚቱ ደው ክንዲ ዝብል ዝሪኦ እንታይ ነይሩ መስለኩም? ከባቢ ይርኢ፣ ዋ፣ ኣልኣዛር ኣብ ዘሎ ወራሲ እዚ ክኸውን፣ እቲ እግዚኣብሔር ዝሃበኒ ተስፋ ኣይክፍጸምን እዩ። ስለዚ እንታይ ክገብር ኣለኒ ኢሉ። ዋ፣ ገለ ነገር። ሽዑ ጸላኢ እዚኣ ነገር ምስ ሰምዐ እንታይ ኣምጽኡ? በታ ትፈትዋ ሰበይቱ ምኽሪ ኣምጽኡ። ሓቂ ዝመስል፣ ጽቡቕ ዝመስል ምሽ ኣሎ። ዋ፣ እንታይ ኣለዎ? በዚኣ ጌርካ ቆራጭ ዘይትኸይድ ዝብል መጽኡ። ንእግዚኣብሔር ክቕድምዎ ከ እዮም ደልዮም። ዋ፣ ጽብቕቲ ኢሉ ኣብርሃም ከኣ ዓይኑ ከይሓሰየ ከኣ ክኣትዋ ከሎ ኣብ ህይወቶም ድማ ነገር ከምጽእ ከሎ ንርኢ። እግዚኣብሔር እንድሕር ተዛሪቡ፣ እግዚኣብሔር ኣለኹ ድሕሪ ኢሉ፣ እግዚኣብሔር ኣይቅደምን እዩ፣ እግዚኣብሔር ከኣ ኣይቅልጥፍን እዩ። እግዚኣብሔር ብሰዓቱ ዝሰርሕ ኣምላኽ እዩ። ንኣብርሃም ከምኡ ዝገበሮ እንታይ ምስለኩም? ነገራቱ ከባቢኡ ርእዩ። ሓንሳብ ሓንሳብ ኣብ ነገራትና ጽልመት ክብለና ከሎ፣ ነገራትና ተስፋ ምሃብ ክኸልኣና ከሎ፣ ሰይጣን ከምኡ እዩ ዝብለና። እንታይ ኣለዎ? በዚኣ ቅድም ኣቢልካ እኮ እታ ነገር እቲኣ እንታይ ክትገብራ ትኽእል ኢኻ? ክትዕወተላ ትኽእል ኢኻ ክብለካ ክእል እዩ። ግን ኖ፣ ንእግዚኣብሔር ምጽባይ ይሓይሽ። ደድሕሪ እግዚኣብሔር ምኻድ ይበልጸና። ሓደ ምስክርነት ቅድሚ ነዊሕ ዓመት ዝሰማዕክዎ ሲ፣ ሓንሳብ ሓንሳብ ዋላ ኣብ ኣገልግሎትና ብዙሕ ግዜ ሰባት ንጋገ ኢና። እንድሕር ርኢና ኣብ ዘመንና ቤተ ክርስቲያን ምፍልላይ በዚሑ፣ ሓዊ ካብ ሓዊ ክፈላለ፣ ብሓንሳብ ምግልጋል ብዙሕ ዝተበላሸወ ነገር እንድሪ ከለና ንእግዚኣብሔር ሰጊርካ፣ እግዚኣብሔር ከም ዘይርኢ ዕውር ከም ዝኾነ በቃ ንዖም ዝተረኣዮም፣ ኣነ ተራእየኒ ኣሎ ከምዚ ኢለ ኢሉ ይኸይድ። ሽዑ ግን ከምቲ ናይ ኣብርሃም ሽግር የጋጥሞ። ሓደ ኣገልጋልስ እንታይ ይገብር? ብጣዕሚ ብገንዘብ ዝተባረኸ እዩ ነይሩ። ብጣዕሚ ገንዘብ ብዙሕ ዝነበሮ ሃብታም ነይሩ። ሽዑ ሃብታም ነይሩ፣ ደሓር በቃ፣ ዋ፣ ኣነ እዚ ኩሉ ገንዘብ ኣለኒ፣ ጽምኣቱ ዝነበረ ንእግዚኣብሔር ምግልጋል እዩ ነይሩ። እንታይ ይብል? በቃ፣ እዚ ኩሉ ገንዘብ ካብ ሃለወኒ፣ በቃ፣ ንጎይታ በዚ ገንዘበይ ከገልግሎ እየ ኢሉ። ሽዑ እንታይ ይገብር? ከይዱ ራድዮ ስቴሽን ይኸፍል፣ መንፈሳዊ ዝኾነ ራድዮ ስቴሽን ይኸፍል። መንፈሳዊ ራድዮ ስቴሽን ምስ ከፈተ፣ በቃ፣ ክጅምር ከሎ ጽቡቕ ይኸይድ፣ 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 ይኸይድ። ድሓር ሽዑ ግን ገንዘብ እናተወደአ፣ እናተወደአ ከይዱ። ኣብቲ መጨረሻ ሽዑ በቃ፣ ዳርጋ መጨረሽታ ነገር ኩሉ ምስ ተጸንቀቐ፣ በቃ ክሽገር ጀሚሩ። በቲ ፋይናንሻሊ ማለት እዩ። ብገንዘብ ክሽገር ምስ ጀመረ ሽዑ ከእዊ ጀሚሩ። ኣንታ ጎይታ፣ ኣነስ ንዓኻ ከገልግል ኢለ ከምዚ ገይረ፣ ገንዘበይ ከምዚ ገይረ፣ ዘለኒ ስርሐይ ገዲፈ ከምዚ ኢለ ንዓኡ ተወፍየስ፣ ሕጂ ከመይ ገይረ ከምዚ ኢለ ትገድፈኒ ኢልዎ። ሽዑ መንፈስ ቅዱስ ንልቡ እንታይ ኢሉ ተዛሪብዎ? ክትጅምር ከለኻስ ንዓይ ሓቲትካኒ ዶ? ንዓይ ሓቲትካኒ ዶ? ቀዲምካኒ ከይድካ፣ ባዕልኻ ሓላፍነት ወሲድካ፣ ባዕልኻ ድማ ዋጋ ትኸፍላ። ኣብ ዝኾነ ነገር ኣሕዋተይ፣ ኣብ ንገብሮ ዘበለ፣ ጎይታ፣ እዝስ ፍቓድካ ድዩ? ትቐድሞ ዲኻ? ቀቅድመይ ትወጽእ ዲኻ? ቀቅድሜኻ ድሕር ትወጽእ ኾንካ፣ ዘይጠሓስ ነገር የለን፣ ዘይስበር ነገር የለን፣ ዘይስገር ነገር የለን። እቲ ዋና ግን ንእግዚኣብሔር ቀዲምካ ዶ ተቐድሞ ኢኻ? ሽዑ እቲ ሰብ እቲ፣ እዋ፣ እዚ ኩሉ ምስ ከሰረ እዩ። እንታይ ይብል ዘሎ? እዚ ኩሉ ዝኸዶ በይኑ እዩ ከይዱ ማለት እዩ። ጎይታ ምስኡ ይነበረን። ንጎይታ ሓቲትዎ እንታይ ክገብር ተትብሎ እግዚኣብሔር ጥበብ ህበካ። ያዕቆብ ከምኡ ዝብልስ፣ ኣብ መንጎኹም ለባም መስተውዓሊ ድሕር ኣሎ ኢሉ። ምሽ ፈተና ክመጾ ከሎ ነቲ ከየስተሓፈረ እንታይ እዩ ዝገብር? ብልግሲ ጥበብ ዝህብ እንታይ ይግበሮ? ንዑ ይሕተቶ። እግዚኣብሔር ይህብ እዩ። ሓንሳብ ሓንሳብ ኣብ ስጉምትኻ፣ ኣብ ዝኾነ ነገር፣ ሓንሳብ ሓንሳብ ኣብ ዝኾነ ነገር ንእግዚኣብሔር ድሕር ዘይተቐድሞ ኾንካ ዋጋ የኽፍለካ እዩ። ኣብ ሓዳር ዋጋ ክትከፍል ትኽእል ኢኻ። መንእሰያት ኣሕዋተይ፣ ሓንሳብ ሓንሳብ ተሃዊኽና ንጎይታ ከይሓተትና እናኣትዎ ሓዳር ኣብ ህይወትና ብጣዕሚ ዋጋ የኽፍለና። ንእግዚኣብሔር ሓቲትና ካብ እግዚኣብሔር ፍቓድ ረኺብና እንስጉሞ ድማ ሓዳርና ኸዓ ብጣዕሚ ዘሐጉስ ይኾነልና። ብጣዕሚ ዘሐጉስ ይኾነልና። ስለዚ ቅድሚ ዝኾነ ነገር ስጉምቲ ጎይታ ናትካ ፌርማ ክንብል ኢና። ከምዚ ሰብኣይ እዚ፣ እዚ ኩሉ ገይሩ ገንዘቡ ኣጥፊኡ ገለ ድሓር መወዳእታ እኳ እዩ። ምሽ ኣሎ እቲ ደብዳቤ ጽሒፉ እዛ መጨረሽታ እዩ ናብኡ ዝመጽእ ዘሎ። ቅድም ግን ካብቲ ጠሓሲ ዝኾነ ኣብ ልዕሊ ኩሉ ነገራት ዓወት ክበካ ዝኽእል እግዚኣብሔር ፍቓድ ክትረክብ ጽቡቕ እዩ። እንተዘይኮነ ነገራት ኩሉ ምስ ተሓላለኸ ተተመሊስካ ሽዑ ጎይታ እንታይ ትብለካ? ንዓይ ዶ ሓቲትካኒ ትብለካ። ኣብ ስራሕና ድዩ፣ ኣብ ናብራና ድዩ፣ ዓዲ ክንቅይር ከለና ድዩ? ኣነ ይብለኩም ኣለኹ፣ ዋላ ኣብ ንእሽተይ ነገር ኣማኒ ዋላ ኣብ ዘይጠቅም ንእሽተይ ንብሎ ነገር እንገዝኦ ኣቕሓ ድዩ፣ ክዳን ድዩ፣ ገለ ድዩ፣ እግዚኣብሔር ክመርሓና ይኽእል እዩ። ኣብ ዝኾነ ነገር እግዚኣብሔር ካብ ትንፋስና ንዓልዕ ዝቐርበና ጓሳይና ኣምላኽና እዩ። ኣብዚ ሓድሽ ኪዳን ዘለናዮ ንርእሱ ጎይታ እንታይ ኢሉ ኣሎ መስለኩም? ኣብ ዮሃንስ ምዕራፍ 10 ብዛዕባ እቲ ሕያዋይ ጓሳ ይዛረብ እንድዩ፣ ብዛዕባ እቲ በጃ ኣባጊዑ ዝሓልፍ ክዛረብ ከሎ ቁጥሪ 14ን 5 እንታይ ይብልስ? ነተን ኣባጊዕ ምስ ኣውፈረን ድማ እንታይ ይብለና? ቀቅድሚኤን ይኸይድ እዩ ዝብለና ዘሎ። እተን ኣባጊዕ ኣይኮነን ዝቕድምኦ፣ ንሱ እንታይ ድብለና? ሕያዋይ ጓሳ እንድዩ፣ ቅድሚኤን ይኸይድ። እተን ኣባጊዕ እውን ድምፁ የለልያ እየን እሞ ይስዕባኦ። ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይጋልባ እምበር ኣይስዕብኦን እየን። ካልእ ድምፂ ክመፅእ ከሎ ከም ናይ በዓል ሳራ ኖ ኖ ኖ ኖ፣ እዚ ድምፂ ኣምላኽ ኣይኮነን ኢሉ እዩ ዝኣቢ። መንፈሳዊ ዝመስል ክመፅእ ከሎ ኖ። ንመን እየን ዝሰምዓ ሰን ድብለና ደሎ? ነቲ ጓሳአን ዝኾነ ጎይታ፣ ነቲ ቀቅድሚኤን ዝመርሕ፣ ኣብ ቅድሚ ዝመፅእ ጸላኢ ድማ በጃ ህይወቱ ዘሕልፍ ጎይታ ንዑ እየን ዝሰምዓ። ሎሚ ብፍላይ ኣብ ዘመን ዘለና ኣመንቲ ብጣዕሚ ደሕዝን እዩ። ካብ ንጎይታ ምስማዕ፣ ካብ ንጎይታ ንላዕሊ ድሕሪ ነቢያት ምጉያይ ይቐለና ንዓና። ቀሊል በቃ። ጸልየለይ ዝብለካ ሰብ ኢኻ ትበዝሕ። ከም ኣመንቲ ግን ኣቦና እኳ እዩ። ወዲ ዓይኒ መዓር ኣብ ቅድሚ እግዚኣብሔር ወላ ሓደ የለን። ኩላህና ኣብ ቅድሚ እግዚኣብሔር እንታይ ኢና? ደቁ ኢና። ደቁ ኢና። ናይ ወሰን ውላድ ዝበሃል እግዚኣብሔር፣ ድቓላ ዝበሃል ውላድ የብሉን። ኣነ ብደም ወዱ ዝዓደገኒ ክቡር ውላድ ኣምላኽ እየ። ኣሜን ዶ? ኣነ ውላድ ኣምላኽ እየ። ኣቦይ ድማ ስለ ይሓሊ፣ ድምፁ ድማ የስምዓኒ። እንድሕር ክሰምዕ ፍቓደኛ ኮይነ የስምዓኒ። ሓንሳብ ሓንሳብ ግን እግዚኣብሔር ክዛረብ ዋላ እናደለየ እኳ ኢና ግዜ ንኸልኦ ኮይና። ሽዑ እዚታት ስለ ዝንለማመድ በቃ ከይድና ኣንታ በጃኻ ጸልየለይ ከማንሲ ካብኡ ወፂና እኳ በቃ ሎሚ ነቢያት ንዓና እንታይ ኮይኖምና ኣለዉ መስለኩም? ኣማለድቲ ኮይኖምና ኣለዉ። እግዚኣብሔር ሲ ስለይ እንታይ ይብለካ ንገረኒ ይብሉ። ኖ፣ ንምንታይ ስኻ ከይድካ ደይ ትዛረቡ? ውሉድ ኣምላኽ እንዲኻ ስኻስ። ስኻ እኮ ናቱ መጓሰ ኢኻ። እተን መጓስኡ ድማ እንታይ ይገብራ እየን? ድምፁ ይሰምዓ ጥራይ ደይኮና፣ ድምፁ ኸዓ እንታይ ይገብራ እየን? የለልያ እየን። ይስዕብኦ ድማ እየን ነቲ ናቱ ድምፁ። ካብ ጎይታ ዘይኮነ ድምፂ ክመፅእ ከሎ ይጋልባ ኢና። ትንቢት ክመፀና ከሎ ፅቡቕ እንድዩ፣ ነለልዮ ኢና ድምፂ ኣቦና ስለ ንሰምዕ። ሎሚ ከተባብዓኩም ዝደሊ ካብ ማንም ንላዕሊ ዝቐርበና ኣቦ ኣለና። ናብኡ እንድሕር ቀሪብና እሱ ክመርሓና፣ ቀቅድሜና ሓሊፉ ነገራት ከዕሪ እግዚኣብሔር ፍቓደኛ እዩ። ኣብዚ ሓድሽ ዓመት ካብ ናይ ዝሓለፈ ክሳራና ወፂና ኣብ ዓወት ክንመላለስ እንድሕር ኮይና እግዚኣብሔር እንታይ ይብል ደሎ? ቅድሚት ንዓይ ስርዑኒ፣ ቅድሚት ንዓይ ስርዑኒ። ኣብ መዝሙር ዳዊት እታ ዝሓለፈ፣ ንኣሕዋተይ ዘካፈልክዎም ዝበልኩሞ ኣብ መዝሙር ዳዊት 16 ደላ እያ። መዝሙር ዳዊት 16 ቁጥሪ 8 እንታይ ትብል ኣላስ? ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ፣ ብየማነይ ስለ ዝኾነ እንታይ ከውኒ? ኣይክናወፅን እየ። ንእግዚኣብሔር ኩሉ ግዜ፣ ሓንሳብ ሓንሳብ ኣይኮነን ድብል ዘሎ። እንታይ ድብል ዘሎ? ኩሉ ግዜ ኣብ ዝጠዓመካ ዋላ ኣይጠዓምካ፣ ነገራት ጽቡቕ ይኹን ኣይኹን ኣብ ቅድመይ ንመን ገይረዮ? ንእግዚኣብሔር ገይረዮ። ብየማነይ ስለ ዝኾነ ድማ እንታይ ክኸውን ኣነ? ኣይክናወፅን እየ። ነገራት ዘፍርሓካ፣ ኩነታት ተስፋ ዘቑርፀካ፣ ኣብ ቅድሜኻ እትሪኦ ጎይታ እንድሕር ዘየለ እዩ። ጎይታ እንድሕር ኣብ ቅድሜኻ ኣሎ፣ ጠሓሲ ቀቅድሜኻ ክወፅእ ከሎ ነገራት ኩሉ ክትጥሕስ ኢኻ። እታ ምዕራፍ ከነንብባ ደስ ዝብለኒ። እታ ምዕራፍ እንድሕር ክኢልኩም ኣብ ገዛኹም ከይድኩም ብደንቢ ኣንብብዋ። ሙሉእ ዝኾነ ሓሳብ ኣለዋ። ኣነ ሕጂ ግዜ ስለ ዘይብለይ ንኹሉ ክገልጾ ኣይክእልን፣ ግን ከንብባ ደስ ዝብለኒ። ኣንቢበያ ናብ ምውዳእ ገጸይ ክኸይደ ክንጽሊ ስለ ዝደሊ እግዚኣብሔር ይመስገን። እንታይ ይብል? ቁጽሪ 1 ጀሚረ ከንብበ። ወኣምላኽ፣ መዝሙር ዳዊት 16 ካብ 1 ስጋብ 11። ወኣምላኽ ብኣኻ እውከል ኣለኹ። እታ ምዕራፍ ኩላ ብዛዕባ ንእግዚኣብሔር ቅድሚት ምዃን ትገልጽ እያ። ወኣምላኽ ብኣኻ እውከል ኣለኹ እሞ ሓልወኒ። ንእግዚኣብሔር ንስኻ ጎይታ ኢኻ፣ ብዘይ ንስኻ ሰናይ የብለይን ኢለዮ። ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም፣ ባህገይ ኩሉ ኣባታቶም እየ በልኩ። ጻዕርቶም ናብ ካልኦት ዝጎዩ እንተክኸውን እዩ፣ ክበዝሕ እዩ። ናይ ደም መስዋእቲ መስዋእቲ ኣይክስውእን፣ ንስሞም ከኣ ብኸናፍረይ እንታይ ይገብርኒ? ኣይክውስእን እየ ኢሉ። ስለዚ ኣብ ቅድሚት ካልእ ዝሰርዖ ኣምላኽ የብለይን እዩ ዝብል ዘሎ። እግዚኣብሔር ሲ ክፍሊ ርስተይን ጽዋኤይን እዩ። ነቲ ብዕጻ ዝበጽሓኒ ተጽንዖ ንስኻ ኢኻ። ኣብ ባህ ዘብል ቦታ ዕጻ በጺሕኒ፣ እረ ጽቡቕ ርስቲ መጺኒ። ነቲ ዝምዕደኒ እግዚኣብሔር እንታይ ይገብሮ? ምሳይ ስለ ዘሎ ይምዕደኒ እዩ። እዚኣ ትጠቕመካ፣ እዚኣ ይጠቕመካ ዝብለኒ ኣቦ ኣሎ። እባርኾ ኣለኹ። ብለይቲ እኳ ኩላሊተይ እንታይ ይገብራኒ እየን? ይምህራኒ እየን። ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ። ብየማነይ ስለ ዝኾነ ኸኣ ኣይክናወጽን እየ። ንነፍሰይ ኣብ ሲኦል ኣይትሓድጋን፣ ቅዱስካ እውን ጥፍኣት ክርኢ ኣይትፍቅድን ኢኻ እሞ፣ ስለዚ ልበይ ይሕጎስ፣ ክብረይ እልል ይብል፣ ስጋይ እውን ኣብ ጽኑዕ ክሓድር እዩ። ንመገዲ ህይወት እንታይ ትገብረኒ ንስኻ? ትሕብረኒ። ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ እውን ናይ ዘለኣለም ብጽዕና ኣሎ። እዚ ትንቢት እንዲ ዝዛረብ ደሎ ዘማራይ፣ ግን ኣብኡ ደሎስ ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ እሞ ብየማነይ ስለ ዝኾነ እንታይ ክኸውን? ኣይክናወጽን እየ። ንእግዚኣብሔር ቅድሜኻ ክትገብሮ ከለኻ እግዚኣብሔር ኣብ ነገራት ኩሉ ሰዓሪ ይገብረካ። ሓደ ምሳሌስ እንታይ ኣሎ ሲ፣ ሓደ ሰብሲ ኣብ በረኻ ክኸይድ ከሎ ክልተ፣ በቃ ይርኢ ነይሩ፣ ክልተ ኣሰር ናይ ሰባት ይርኢ ነይሩ። በቃ ሽዑ እንታይ ኢሉ ነይሩ? በቃ ጎይታ ምሳይ ኣሎ። ክልተ ኣሰር ስለ እናረኣየ ዝኸይድ ነበረ። ጎይታ ምሳይ ኣሎ፣ ጎይታ ምሳይ ኣሎ። ሽዑ ኣብ ዝኾነ እዋን እቲ ክኸይድ ከሎ፣ ተተርእለይ ጽቡቕ እንዲ፣ ክኸይድ ከሎ ኣብ መንጎ ሽዑ እንታይ ኮይኑ መስለኩም? ካብ ክልተ ስቴፕ ዝነበረ ሲ ናብ ክንደይ ከይዱ ሲ ናብ ሓደ ተቐይሮ። ከምዚ ናይ ክልተ ሰባት ከምዚ ይኽየድ ነይሩ። ሽዑ እታ ኔክስት ዘላ እንድሕር ርኢናዮም ብድሕሪ ሽዑስ ናይ ሓደ ሰብ ጥራይ ስቴፕ ክርኢ እባ። ሽዑ እንታይ ክብል ጀሚሩ? ኣንታ ጎይታ ምሳይ ደኣ ትኸይድ ዶ ይነበርካን? ሕጂ ደኣ ናበይ ኬድካ ክብል ጀሚሩ። ሽዑ ጎይታ እንታይ ኢልዎ? ስለ ዝደኸምካ ንዓኻ ሓዚለካ ደለኹ። እቲ ትሪኦ ደለኻ ስቴፕ ናይ መን ኢልዎ? ናተይ ኢልዎ። እግዚኣብሔር ከምዚ ይሽከመና፣ ምሳና ክኸውን ከሎ ኣብ ነገራት ኩሉ ሓፍ ኣብለካ። ካብ ዓቕምኹም ንላዕሊ ክትፍተኑ እንታይ ይገብረኩም እዩ? ንሱ ኣይሓድገኩምን እዩ። ኣብቲ ዘይጥዕም ኩነታት እግዚኣብሔር እንታይ ምሳኻ ይኸውን እሞ ሽዑ ንኩነታት ምስ ሰገር ከመይ ገለ ሰጊር ሓንጊርካ እሱ ተሸኪምካ ንሱ። ምኽንያቱ ኣይትሓልፋን ነርካ፣ ንስኻ ኣቐዲምካዮ ስለ ዘለኻ ነገራት ኩሉ የሕልፈካ። ኣብቲ ንስኻ ትኽእሎ ድማ ኣብ ጎንኻ እናኾነ ይምዕደካ፣ ይመኽረካ፣ ክትከይድ ትገብረካ። እዚ ኣምላኽ እዚ እዩ ኣብ ቅድመይ፣ ኣብ ቅድሚት ግበሩኒ ዝብለና ዘሎ። ኣብ ቅድሚት እንተገበርኩምኒ ነገራትኩም ክዕረ እዩ። ሓንቲ ናይ መጨረሻ ጥቕሲ ክንበልኩም እያ ክንጽሊ ኢና። ኣብ ሚክያስ ሳልሳይ ምዕራፍ ደላ ቁጽሪ 13። ሚክያስ ተዛረባ እንድያ፣ መፈክርኩም ጌርኩም ውሰድዋ እዛ ቃል እዚኣ። ቁጽሪ 13 እንታይ ይብል ሲ? እቲ ጠሓሲ ኣብ ቅድሚኦም እንታይ ይገብር? ይድይብ። ንሳቶም ከኣ እንታይ ይገብሩ? ይጥሕሱ። ናብቲ ደገ ኸኣ ይሓልፉ፣ ብኡ እውን ይወጹ። ንጉሶም ቀቅድሚኦም ይሓልፍ፣ እግዚኣብሔር ካብ ርእሶም ይኸውን። እቲ ጠሓሲ እንታይ ይገብር? ቀቅድሚኦም እንታይ ይገብር? ይድይብ። ይትስእ ድያ ትብል ደላ? ትሕዝለይ ኣብዚ ኣንብብ ግበርለይ እታ ጥቕሲ። እቲ ጠሓሲ ኣብ ቅድሚኦም እንታይ ይገብር? ይድይብ። ንሳቶም ከ እንታይ ይገብሩ? ይጥሕሱ። ናብታ ደገ ኸኣ ይሓልፍ፣ ብኡ እውን ይወጹ። ንጉሶም ቀቅድሚኦም ይሓልፍ፣ እግዚኣብሔር ከኣ ኣብ ርእሶም ይኸውን። እቲ ጠሓሲ ቀቅድሚት ክኸይድ ከሎ ዘይጠሓስ ነገር የለ። እቲ ጠሓሲ ቀቅድሚኦም ክኸይድ ከሎ ዘይጠሓስ ነገር የለን። ስለዚ ጎይታ እንታይ ድብል ደሎ? ኣብ ነገራት ኩሉ ክትጥሕሱ ዶ ትደልዩ ኣለኹም? ቅድሚት ግበሩኒ። ኣብ ነገራት ክትዕወቱ ዶ ትደልዮም? ንዓይ ቅድሚት ግበሩኒ። ካልእ ከኽስረካ እዩ። ከምቲ ንእስራኤላውያን ዘላመዶም ኣብ ነገራት ኩሉ ሃሩር ዝኾነካ፣ ዘይጥዕም ዝኾነካ እዋን ንሱ ጽላል እናኾነ ከሳግረካ እዩ። ጽልምትምት ክብለካ ከሎ ንሱ ብርሃን እናኾነ ከሕልፈካ እዩ። ጥራይ ግን እንታይ ኢሉ? ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ እየ። ብየማነይ ስለ ዝኾነ ኸኣ፣ የማን ናይ ምንታይ ምልክት ይመስለኩም? ናይ ሓይሊ ምልክት እዩ። ስለዚ እቲ ሓያል ናተይ ኣብ የማነይ ደሎ፣ ምሳይ ደሎ፣ ብኡ ገይረ እየ ዝጥቀም። ስለዚ ኩሉ ግዜ ንእግዚኣብሔር ኣብ ቅድመይ ክገብሮ እየ። ኣሜን ዶ? እዚ ድሕር ኮይና፣ እዚ ዓመት እዚ ጠሓስቲ ክንከውን ኢና። ቤተ ክርስቲያን ጠሓሲት ክትከውን እያ። ኣብ ህይወትካ ጠሓሲ ክትከውን ኢኻ። ኣብ ሓዳርካ፣ ኣብ ኩሉ ነገርካ ጠሓሲ ክትከውን ኢኻ። ነዚ ጎይታ እዚ ቀዳማይ እንተጌርካዮ እዩ። ንጎይታ ኣይንቐድሞ ኣሕዋተይ። ቀዳማይ ነገር ንስርዓዮ። ኣገልግሎትና ክዕረ ከሎ ክንርኢ ኢና። ነገራትና ክጽብቕ ከሎ ክንርኢ ኢና። ብዙሕ ነገር ኢና ካብ ጎይታ ንደልዮ ዘለና። መጀመርያ ግን ንሕና ንጎይታ እንታይ ንበሎ? ንስኻ ናይ ቤተይ ቀዳማይ ንስኻ። ካልእ ኣብ ዘመነይ ኣብ ህይወተይ ኣይመለኽ። ካልእ ቅድሜኻ ኣይሰራዕ። ምሽ ኩሉ ግዜ ኤግዛምፕል ዝወሃበና ኣሎ። 0 0 0 0 ብድሕሪት ኮይና እቲ ሓደ እታ ዋጋኣ እንታይ እያ? ቫልዩ ናታ ብጣዕሚ ታሕቲ እያ። ምሽ 0 0 0 ሃልዩ ግን ሓንቲ ብቕድሚት እንድሕር ኣትያ እንታይ ትኸውን መስለኩም? ሚልዮን እያ ትኸውን። እታ 0 0 ግን ሽዱሽተ ዜሮ ሃልያ ድሕሪት ምንም። እቲ ሙሉእ ዝኾነ ጎይታ ቅድሚት ክኸውን ከሎ ነገርካ ሙሉእ ይኸውን። ንጎይታ ቅድሚት ክትሰርዖ ከለኻ ግን ምንም ኣይኮንካን። ስለዚ ንጎይታ ቅድሚት ንግበሮ። እስከ ክንጽሊ ኢና። እግዚኣብሔር ይመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እስከ ንጎይታ ቅድሚት ጌርና ክንሸሞ ኢና። ኣብዚ ዓመት እዚ እግዚኣብሔር ኣብ ኣገልግሎትና ቀዳማይ እስኻ ተሰራዕ። ኣብ ሓዳርና ንስኻ ቀዳማይ ተሰራዕ። ኣብ ስራሕና ንስኻ ቀዳማይ ተሰራዕ። ኣብ ደቅና ቀዳማይ ንስኻ ተሰራዕ እናበልና ንጎይታ ክንሸሞ ኢና። የሕሊፍና ክንህቦ ኢና። እግዚኣብሔር ይመስገን። ቅድሚኡ ግን እስከ ነዚ ጎይታ እዚ ቅድሚ ሕጂ ከም ጎይታኹም ጌርኩም ዘይተቐበልኩሞ ኣሕዋት እንተለኹም ዕድል ክህበኩም እየ። የሱስ የፍቅረና እዩ። ብዘይ ጎይታ ምኻድ ክሳራ እዩ። ዮሴፍን ማርያምን እንታይ ገበሩ ብለና? የሱስ ንእሽተይ ከሎ ኣብቲ ቤት መቕደስ ምስቶም ፈሪሳውያን ክካታዕ ከሎ ንሳቶም ንመን ገዲፎሞ ከዱ ብለና? ንየሱስ ገዲፎሞ በቃ ነዊሕ መገዲ ከዱ። ድሓር ድሕሪ ነዊሕ መገዲ ምኻዶም ግን ተራእዩ የሱስ ምስኦም ኣይነበረን። እንታይ ክገብሩ ነይርዎም? ተመሊሶም እቲ ምስኦም ክኸውን ዘሎ ከምጽዎ ነይርዎም። ግን ብዘይብኡ ምኻዶም ግን ብጣዕሚ ነዊሕ መገዲ እዮም ከይዶም ነይሮም። ብጣዕሚ ነዊሕ መገዲ ከይዶም ነይሮም። ብዘይ ጎይታ ምዃን ክሳራ ጥራይ ደምጽእ። ስለዚ ኣብ መንጎና እንድሕር ንየሱስ ጎይታ ጌርኩም ቅድሚ ሕጂ ኣብ ህይወትኩም ዘይተቐበልኩም ኣሕዋት እንድሕር ኣለኹም፣ እስከ እዚ ጎይታ እዚ በጃ ኮይኑ ዋጋ ከፊሉ ኣሎ። ንሱ ጓሳኹም ክኸውን፣ ንሱ ኣቦኹም ክኸውን፣ ንስኹም ድማ ውሉዱ ክትኮኑ ቃል ኣምላኽኩም እዩ ዝብል። ነቶም ዝኣመንዎ፣ ብስሙ ዝኣመኑ፣ ዝተቐበልዎ ውሉድ ኣምላክ ክኾኑስ እንታይ ገበሮም? መሰል ሃቦም። መሰል ውልድነት ክትረክብ ተኾንካ ነዚ ጎይታ እዚ ክትቅበል ኣለካ። መድሓኒኻ ጎይታኻ ጌርካ ክትቅበሎ ከለኻ ናይ ውልድነት መሰል ትረክብ። ድሕሪኡ ድማ ጓሳኻ ይኸውን፣ ድምፁ የስማዓካ፣ ናብዚ እቶ ናብዚ ውፃእ እናበለ ድማ ብዓወት ክትምራሕ ይገብረካ። ስለዚ ቅድሚ ሕጂ ከምዚ ዓይነት ውሳኔ ኣይወሰንኩን፣ ነዚ ጎይታ እዚ ግን ክቕበሎ ይደሊ ኣለኹ። መድሓኒየይ ገይረ ኣብዚ ዝተረፈኒ ዘመን ህይወት ኩሉ ነገራት ክጽብቐለይ ጓሳ ክረክብ እደሊ ኣለኹ እሞ ነዚ ጎይታ ክቕበሎ እየ ዝብል ሰብ ተሎ ኢዱ ጥራይ የርእየኒ እሞ ክንጽልየሉ ኢና። እንድሕር ኣለኹም ንጎይታ ቅድሚ ሕጂ ከምዚ ዓይነት ውሳኔ ዘይወሰንኩም እንድሕር ኣለኹም፣ ጎይታ የፍቅረኩም እዩ። እዚ ዕድል እዚ ድማ ድህበና ዘሎ ኣጋጣሚ ኣይመጻኻን ሓወይ፣ ኣጋጣሚ ኣይመጻኽን ሓብተይ። ጎይታ የፍቅረኪ የፍቅረካ እዩ። እዛ ዕድል እዚኣ ሕጂ ተጠቀመላ። መድሓኒኻ ግበሮ ንጎይታ፣ ካብ ብዙሕ ነገር ክትናገፍ ኢኻ። ድሕር ኣለኹም ኢድኩም ኣርኢኹም እሞ ክንጽሊ ኢና። ኦኬ፣ ድሕር ደለና ኩላህና ኣመንቲ እንዲና ክንሸሞ ኢና። እስከ ኩላህና ክንትስእ ኢና። ኣስጊ ሓወይ ናብዚ ክትመጽእ ኢኻ እሞ ክንሸሞ ኢና እስከ ንጎይታ። ሃሌሉያ። ፍቓድኩም እንተኾይኑ እስከ ክንትስእ ኢና እሞ ብቤተ ክርስቲያን ደረጃ ንጎይታ ከምኡ ክንብሎ ኢና። ቀዳማይ ናህና ንስኻ ኢኻ ክንብሎ ኢና። ኣብ ቅድሚት ንስኻ ተሰራዕ። ቅድሚ ሕጂ ንዓኻ ቅድሚት ደይሰራዕናካ ጎይታ ይቕረ በለልና። ንኻልእ ቅድሜኻ ዝገበርናዮ፣ ካልእ ድምፂ ሰሚዕና ዝኸድናዮ እንተሎ፣ እግዚኣብሔር ሆይ ከም ቤተ ክርስቲያን ከምቲ ብዓንዲ ደበናን ብዓንዲ ሓውን ትመርሖም ዝነበርካ፣ ኣብዚ ዘመን እዚ እውን እግዚኣብሔር ሆይ ምርሓና ንበሎ። ተድልየና ኣለኻ ንበሎ። ሃሌሉያ። እስከ በልዎ፣ እስከ ቃላትኩም ኣፍኩም እስከ ይከፈትከ ንበሎ። እዚ ናይ ግሊ ጉዳይ እዩ። እንድሕር ምስ ጎይታ ከምኡ ቅድሚት ጌርና ንኸይድ ኣለና ኮይና፣ ጎይታ ይመስገን ሰናይ። ሕጂ እውን ዝተረፈ ዘመነይ ኣብዚ ዓመት እዚ እውን ቀዳማይ ንስኻ ኩን ንበሎ። እግዚኣብሔር ይመስገን። ንሱ ክኸውን ከሎ እዛ ዓመት እዚኣ ዝጸበቐት ዓመት ክትኮነልና እያ። እዛ ዓመት እዚኣ ዝማዕረገት ዓመት ክትኮነልና እያ። እዛ ዓመት እዚኣ ናይ ፍረ ዓመት ክትኮነልና እያ። እዛ ዓመት እዚኣ እግዚኣብሔር ዝኸብረላ፣ ኣብ ህይወትና ናይ እግዚኣብሔር ኢድ ንርእየላ ዓመት ክትኮነልና እያ። ክሳራና እግዚኣብሔር ብመኽሰብ ክቕይሮ እዩ። ብኹሉ መገዲ እግዚኣብሔር ይመስገን። በቲ መንፈሳዊ ነገር እግዚኣብሔር ናብ ዝበለጸ ነገር ከሳግረና። እቲ ሕያዋይ ጓሳ ቀቅድሚ መጓሲኡ ይኸይድ። ሃሌሉያ። ሼኮዳባ ፋዳር እስከ ንበሎ ኣሕዋተይ። ሃሌሉያ። እስከ ክንጽሊ ኢና። እግዚኣብሔር ቃሉ ልኢኹ ኣሎ። ኣብ ምንታይ ቦታ ኢና ንእግዚኣብሔር ከነቐድሞ ዝደሊ? መንፈስ ቅዱስ ተዛሪብና ኣሎ። እግዚኣብሔር ይመስገን። ንሕና ግን ንእግዚኣብሔር ሕጂ ክንብሎ ኢና። ሕጂ እውን እግዚኣብሔር ንስኻ ቀዳማይ ኩን ክንብሎ ኢና። ንስኻ ኣብ ህይወትና ቀዳማይ ኩን። ንስኻ ኣብ ኣገልግሎትና ቀዳማይ ኩን። ኣብዛ ማሕበር እዚኣ ንስኻ ቀዳማይ ኩን። ቅድሚ ሕጂ ንዓኻ ቀዲምናካ ዝኸድና፣ ከም ሓሳብካ ዘይኮነ፣ ብናና ሓሳብ ዝኸድናዮ ይቕረ በለልና። ሕጂ ግን እግዚኣብሔር ሆይ፣ ነገራት ኩሉ ክጽብቕ ንደሊ ኣለና። ድንጉር ዘበለ ክዕረ ንደሊ ኣለና። በረኻ ኩሉ ዘይንቅጥቀጥ ዘይተኣለየ ነገር እንተሎ ክእለ ንደሊ ኣለና። ንሱ ድማ እግዚኣብሔር ንስኻ ቅድሚት ምስ ትስራዕ እሞ ንዓኻ ቅድሚት ንሰርዓካ ኣለና ንበሎ እስከ። እስከ ንጸሊ ኩላህና። ሃሌሉያ። ሼኮዳባ ፋዳዳ ሸደ። ሃሌሉያ። Thank you, Jesus. ቅድመይ ገይረ እንታይ ከይከውን፣ እንታይ ከይከውን። ንዓኻ እስከ፣ ንዓኻ ቅድመይ ገይረ እንታይ ከይከውን፣ እንታይ ከይከውን። የሱሰይ ዘለኻዮ ጎደና ሰላመይ በዚሑ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ቅድመይ ገይረ እንታይ ከይከውን። ወላ ሓንቲ ወ ንጎይታ ቅድሚት እንተ ጌርካዮ እንታይ ከይከውን። የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ቅድመይ ወጺኻ ድንጉር ሰተብሎ ልዕል ዝበላኻ ባኻ ግዕዛሎ ኣብ ዝጣጣሕካለይ ኣሰር ስጉምትኻ እስዕብ ኣለኹ ወፂኤ ደድሕሬኻ። ዘየቋርፅ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ። እወ ምስ ጎይታ ኣለዎም። ዘየቋርፅ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ዘየቋርፅ ሓጎስ እወ ዘየቋርፅ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርፅ ሰላም እወ ዘየቋርፅ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ። ኣብ ቅድመይ ወፂኻ ድንጉር ሰተብሎ ልዕልዚ። ሃሌሉያ ወኒ ባኻ ግዕዛሎ ኣብ ዝጣጣሕካለይ ኣሰር ስጉምትኻ እስዕብ ኣለኹ ወፂኤ ደድሕሬኻ። ዘየቋርጽ ሰላም ኣብቲ ጎደናኻ። ምሳኻ እወ ጎይታ፣ ምሳኻ ጎይታ፣ ሃሌሉያ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ንዓኻ ቅድመይ ገይረ እንታይ ከይከውነ፣ እንታይ፣ እንታይ፣ እንታይ ከይ፣ የሱሰይ እወ፣ የሱሰይ ዘለኻዮ ጎደና ሰላመይ። ሃሌሉያ። ኦ፣ የሱስ ጎይታ። ዓሪፈ ነብር ንዓኻ እወ፣ ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ምድሪ ስደተይ መዝሙርካ'ዩ ስርዓተይ ብተግባር ናብካ። ሃሌሉያ። ትድነቕ ኣላ ነፍሰይ ብብርሃንካ ብርሃን እናርኤኹ ዝበለጸ ናብራ። ሃሌሉያ። እነብር ኣለኹ ኣየቋርጽ ሰላም ኣብቲ ጎደናኻ እየ ዝርከብ፣ ኣብቲ ጎደናኻ እየ፣ የሱስ ጎይታ፣ ምሳኻ እወ ጎይታ፣ ዘየቋርጽ ሓጎስ ኣብቲ ጎደናኻ እየ ዝርከብ፣ ኣብቲ ጎደናኻ እየ ዝርከብ፣ ኣብቲ ጎደናኻ ዘየቋርጽ ሰላም ኣብቲ ጎደናኻ እየ ዝርከብ፣ ኣብቲ ጎደናኻ እየ ዝርከብ፣ ኣብቲ ጎደናኻ። ሃሌሉያ! ኢየሱስ ጎይታ ኢኻ ንስኻ። ሽኩዳዳዳዳዳዳባ ሽካዳማፈ። ኦ ኢየሱስ ጎይታ፣ ከማኻ ወላ ሓደ የለን። ሎሚ እግዚኣብሔር ሆይ፣ ምስ ህዝብኻ ኮይና ኣብ ቅድሜኻ ንመጽእ ኣለና። ኣነ ብሽም የሱስ ይጽሊ ኣለኹ። ጎይታ፣ ቅድሚ ሕጂ ንዓኻ ቀዲምናዮ ዝሓለፍና፣ ከም ቤተ ክርስቲያን ንዓኻ ዝሰገርናሉ፣ ሓሳብካ ዝተሓላለፍናዮ፣ ብሽም የሱስ ይቕረ በለልና። ብሽም የሱስ ይቕረ በለልና። እግዚኣብሔር ሆይ፣ ኣነ ይጽሊ ኣለኹ፣ ካብ ርእሰይ ጀሚረ። ምስትውዓል ጥበብ ይብዝሓልና። ምስትውዓል ጥበብ ይብዝሓልና። እግዚኣብሔር ሆይ፣ ንዓኻ ቅድሚት ጌርና ኣይንሓፍርን ኢና። ቀቅድሜና ክትወጽእ ከለኻ ነገራት ይዕረ፣ ነገራት ይጽብቕ። ሎሚ ኣነ ይጽሊ ኣለኹ። ብናብራ፣ ብጥዕና፣ ብዝተፈላለየ መገዲ ህይወታ ደይጠዓማ ነፍሲ እንተላ፣ እግዚኣብሔር ጣልቃ እቶ። ሎሚ ነፍቅደልካ ኣለና፣ ጣልቃ እቶ። ሎሚ ነፍቅደልካ ኣለና፣ ጣልቃ እቶ። ዘይሃደአት ሓዳር እንተላ፣ ሰላም ዘይብላ ሓዳር እንተላ፣ ኣነ ሎሚ ይጽሊ ኣለኹ። ኣብዛ ሓዳር እዚኣ ንዓኻ ንሸመካ ኣለና። ብሽም የሱስ ኣነ ይሸመካ ኣለኹ። እግዚኣብሔር ኣቦ፣ ንሕና ዘይንፈልጦ ንስኻ ትፈልጥ። ጸልማት ዘይጽልምተካ፣ ኩሉ ኣብ ቅድሜኻ ግሉጽ ዝኾነ እግዚኣብሔር፣ እጽሊ ኣለኹ ጎይታ። ብማዕበል ብድፍኢት ትሓልፍ ሓዳር ናብራ እንተላ፣ ሎማዓንቲ ፈውሲ ይኹነላ። ሎሚ ፈውሲ ይኹነላ። ሎሚ ፈውሲ ይኹነላ። ኣብዛ ቤት እዚኣ ንዓኻ ንሸመካ ኣለና። ኣብዛ ቤት እዚኣ ቀዳማይ ንገብረካ ኣለና። እግዚኣብሔር ፈውሲ ይኹና ነዛ ቤት እዚኣ። ኣነ ይጽሊ ኣለኹ። ንዓኻ ከይትጥምት፣ ኩነታ እትጥምት፣ ብጥዕና ብኻልእ ማዕበላት እትድፋእ ነፍሲ እንተላ፣ እግዚኣብሔር ኣቦ፣ ሎሚ ኣነ ይጽሊ ኣለኹ፣ ፈውሲ ይኹነላ። ፈውሲ ይኹን ብሽም የሱስ። ብሕማም ትሳቐ ነፍሲ እንተላ፣ ንዓኻ ከይትጥምት እግዚኣብሔር ኣቦ፣ ብዙሕ ነገር ዝተኸወለት፣ ከምቲ ኣብርሃም እቲ ዝሃብካዮ ተስፋ ከይርኢ እቲ ዝነበሮ ዝኸወሎ እሞ፣ ናብ ደገ ውጺኻ ራእዮ እስከ፣ ሰማይ ገጽካ ጠምት ዝበልካዮ፣ ጎይታ ብሽም የሱስ፣ ብብዙሕ ነገር ተተሓዘት ነፍሲ እንተላ፣ ኣውጺኻ ከኣልነትካ ኣርእያ። ሎማዓንቲ ጠሓሲ ምዃንካ ኣርእያ። ነገራት ተንቀጥቅጥ ምዃንካ ኣርእያ። ነገራት ተዕሪ ምዃንካ ኣርእያ። ንስኻ ቀዳማይ ክትወጽእ ከለኻ፣ ነገራት ዘይዕረ የለን እሞ፣ ብሽም የሱስ ነዛ ነፍሲ እዚኣ ተራኸበላ ኣነ ይጽሊ ኣለኹ። ኣብ ኣገልግሎት ጎይታ ብብዙሕ ነገር ኣገልግሎት ዝገደፈት ነፍሲ እንተላ፣ ንጎይታ ኣብ ዝተፈላለየ መገዲ ምግልጋል ዝገደፈት፣ ናይ ስጋ ነገር ዝዓጠጣ፣ መጀመርያ እሳ ዘይከኣለት ክትዕርዮ ዘይትኽእል ነገር እንተሎ፣ እግዚኣብሔር ኣነ ይጽሊ ኣለኹ ሎማዓንቲ ይተዓረ። ንዓኻ ካብ ልባ ከተምልኸካ ትደሊ ምስ ህዝብኻ ኮይና ብስራሕ ተተሓዘት ነፍሲ ተላ ናይ ስርሓ ነገር ይተዓረ። ሎሚ ኣነ ብእምነት ይጽሊ ኣለኹ። ምጥሓስ ይኹን፣ ነገራት ተጣሒሱ ይተዓረ በኢየሱስ ክርስቶስ ሽም። ንዓኻ ክተገልግል እናደለየት ብዝተፈላለየ ነገር ተተሓዘት ነፍሲ ምፍታሕ ይኹነላ ብሽም የሱስ። እዚ ቃል እዚ ብሓይሊ ኣብ ህይወት እዛ ነፍሲ እዚኣ ክሰርሕ እጽሊ ኣለኹ። ብስንፍና ብድኻም ተተሓዘት፣ ከምቲ ዝግባኣ ደው ደይበለት፣ ንዓኻ ዘይቀደመትካ፣ ጎይታ ሎሚ ምብርታዕ ይኹን ኣነ ይጽሊ ኣለኹ። ንስኑፍ ሓይሊ ትህብ ጎይታ፣ ንድኹም ምብርታዕ እትውስኽ የሱስ፣ ኣነ ይጽሊ ኣለኹ። ኢዳ ዝዛሕተለ፣ ንዓኻ ንምግልጋል ደድሕሬኻ ንምስዓብ ብዝተፈላለየ መገዲ ዝተተሓዘት ነፍሲ እንተላ፣ ሎሚ ብሽም የሱስ እጽሊ ኣለኹ። ምትሳእ ምብርባር ይኹነላ፣ ምውጻእ ይኹነላ። ኣብዚ ሓድሽ ዓመት ኣብ ሓድሽ መድረኽ ወጺኣ ንዓኻ እናገልገለት ንዓኻ ቀዳማይ ጌራ እግዚኣብሔር ደው ትብለሉ ሓይሊ ጸጋ ክልቀቐላ ኣነ ብሽም የሱስ ይጽሊ ኣለኹ። እግዚኣብሔር ሆይ፣ ብነገር ኩሉ ነፍሲ ወከፍና ንስኻ ቅድሜና ተሰራዕ። ኣብ ቅድሜና ንስኻ ጥራይ ትርአ። ንሸመካ ኣለና፣ ንሸመካ ኣለና። ኣብዛ ማሕበር እዚኣ ንዓኻ ንሸመካ ኣለና። እግዚኣብሔር ኣቦ ብኢየሱስ ክርስቶስ ሽም ኣነ ይጽሊ ኣለኹ። ህዝብኻ ኣዒንቱ ናባኻ ይግበር፣ ናባኻ ይግበር። እግዚኣብሔር ኣቦ ናባኻ ጥራይ ይጠመት። ብሽም የሱስ ይጽሊ ኣለኹ። ደድሕሪ ካልኦት ምጉያይ ኣብቂዑ ከም ኣቦና ክንርእየካ ንደሊ ኣለና። ንስኻ ኣቦና ምዃንካ፣ ናይ ግሊ ኣቦና፣ ክትዛረበና ከም ትኽእል፣ ክትሰምዓና ከም ትኽእል፣ እዚ ምስትውዓል እዚ ንህዝብኻ ክልቀቀሉ ኣነ ይጽሊ ኣለኹ በኢየሱስ ክርስቶስ ሽም። እግዚኣብሔር ሆይ፣ እቲ ሕያዋይ ጓሳ ቅድሚ ኣባጊዑ ይኸይድ፣ እተን መጓሰ ድማ ድምፂ የለልይኦ፣ ድምፂ ካልእ ክሰምዓ ከለዋ ድማ ካብኡ ይጋልባ ኢልካ ኢኻ እሞ ብሽም የሱስ ኣእዛንና ይከፈታ። ኣነ ይጽሊ ኣለኹ፣ ብሽም የሱስ ኣእዛንና ይከፈታ። ድምፅኻ ኣለሊና ደድሕሬኻ ክንከይድ ክንወፅእ፣ ናብቲ ኪዱ ትብለና ክንከይድ፣ ናብቲ ኣገልግልዎ ትብለና ክነገልግል፣ ከምቲ ንስኻ ትደልየና ክንከውን ንደሊ ኣለና። እግዚኣብሔር መንፈስ ቅዱስ ንልቢ ነፍሲ ወከፍ ንስኻ ተዛረብ። ስለ ቃልካ ደጊመ የመስግነካ ኣለኹ። ኣንታ ሕያዋይ ጎይታ፣ ኣንታ ትምዕደና ኣቦ ተመስገን። ስለ ዝመዓድካና ሎማዓንቲ ድማ ተመስገን። ድምፅኻ ደሃይካ ስለ ዘስማዕኻና ተመስገን። ነዚ ህዝቢ እዚ ኣነ ብሽም የሱስ ይባርኾ ኣለኹ። ዝተባረኸ ይኹን። ንዓኻ ብምፍላጥ ይባረኽ። ንዓኻ ብምቕዳም ይባረኽ። ብሽም የሱስ ዝተባረኸ ይኹን። ስለ ዝነበረና ግዜ ተመስገን። ብወድኻ ብኢየሱስ ክርስቶስ ሽም። ኣሜን። ኢየሱስ ጎይታ እዩ። የሱስ ጎይታ እዩ። እግዚኣብሔር ስለ ህያው ቃሉ ይመስገን። ነቲ ዝምዕደና እግዚኣብሔር ንባርኮ። እግዚኣብሔር ይባረኽ እስኪ ንበል። ስለቲ ህያው ቃል እግዚኣብሔር፣ ስለቲ መስለጢ ቃል እግዚኣብሔር ነመስግኖ። እግዚኣብሔር ይምዕድ፣ እግዚኣብሔር ይዛረብ እሞ ክብሪ ንዑ ይኹኖ። እዚ ቃል እዚ ኣብ ደገ ኣይትረኽቦን ኢኻ። If you wanna be successful ይብሉኻ ኣብ ዓለም፣ እዝን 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 ግበር ይብለካ። እግዚኣብሔር ከኣ ዕዉት ክትከውን እንተኾንካ ንዓይ ስምዓኒ ይብል። ስለዚ ነቲ ዝምዕደና ዘሎ እግዚኣብሔር ንባርኾ። ኣምላኽ ይመስገን። ንሓውና ፓስተር ግርማይ ድማ ጎይታ ስለ ዝተጠቐመልካ እግዚኣብሔር ይባርኽካ ይብል። በቲ ዝለዓለ ምርቓ ክምርቐካ ይደሊ። እግዚኣብሔር ምድሓን ዘርእኻ የርኢኻ። እግዚኣብሔር ምድሓን ዘርእኻ የርኢኻ። ሃሌሉያ። ካብ ጣቕዒ ዝበልጽ እዩ እዚ። ሃሌሉያ። እግዚኣብሔር ይመስገን። እንዴ፣ ምስ ግዜ ደኣ ከይከይድ እምበር ሓንቲ ዶ ሕፅር ኣቢለ ክምስክር ብዛዕባ እዚ ዝበላ። እግዚኣብሔር ነገራት ይገለባብጥ እዩ ኣሕዋተይ። እግዚኣብሔር ሸውሃት ኣብ ልበይ ምስ ኣሕደረ ስለ ቃሉ፣ ስለ ባይብል ስታዲ ኣብ ናይ ረቡዕ ኣብ እንዳ ኤደን ሓፍትና ክንሳተፍ ከለና፣ ስራሕ እንዳሰራሕኩ ከለኹ ብዚ ናይ ነርሲንግ ፉል ታይም ክኸውን ደሊ፣ ገንዘብ ክውስኽ ደልየ ነይረ። ግና እታ ናይ ረቡዕ ነገር፣ እታ ናይ ዓርቢ ነገር፣ እታ ናይ ሰንበት ፕሮግራምና ኸዓ ናይ ምሸት እዩ ነይሩ። ስለዚ ክገድፋ ተደለኹ እታ ናይ ገንዘብ ነገር ትውጥጠኒ ነይራ። በቲ ሓደ ወገን ከዓ ናይ እግዚኣብሔር ነገር ድማ ድልየት ኣባይ ይኸውን ነይሩ። እቲ ሸውሃት ኣብ ውሽጠይ ምስ በርትዐ እግዚኣብሔር ርድኣኒ ምስ በልኩ ትምህርትን ተኣምራትን ኮይኑ። ይገርመኩም እዩ። እታ ቀዳመይቲ ኣብ ወርሒ ክልተ ሰንበት ጥራይ ኢና ንሳተፍ ነይረ። ማለት 50% ሚስ ገብር ነይረ ማለት እዩ። ስለዚ እግዚኣብሔር ነዚ ቤት እዚ ምስ ሃበና ናይ ንግሆ ምስ ኮነ ናይ ንግሆ ኣለኹ ማለት ከም ዝብሎ መዓልቲ ነፍሲ ወከፍ ሰንበት እንዳተኻፈልኩ ከዓ እተን ክልተ ሰንበት ይኸይድ። ስለዚ ወላ ሓንቲ ከይጎደለኒ ምሉእ ኮይኑ። እዚ ንዓይ ትእምርቲ እዩ ማለት እዩ። ካልእ ብናይ ገንዘብ ነገር ድማ ረቡዕ ከመይ ገይረ ባይብል ስታዲ ክሳተፍ ፉል ታይም ክኸውን ደልየ ኣለኹ፣ ግና ገንዘብ ከዓ ክውሕደኒ እዩ ኢለ። እንደገና ድማ ኣብ ስርሐይ ትምህርትን ተኣምራትን ኮይኑ። At the same time ተገይሩ ብዙሕ ዘይከናወን ነገር ኮይኑ። እንታይ እቲ ፉል ታይም ዝነበረ ሰብን ኣብ ሓንቲ ፖዚሽን ማለት እዩ፣ እቲ ፓርት ታይም ዝነበረ ሰብን ሲ ኣብ ሓንቲ ሰባት ብሓንሳእ ከይዶም ሸጊርዎም ሽዑ እሳቶም። ኣነ ከዓ ኣብኡ ፓርት ታይም ኮይነ ብካልእ ይሰርሕ ነይረ ኣብቲ ካልእ ፍሎር። ሽዑ እንታይ ሓቲቶምኒ? ፉል ታይም ዘይትኸውን ብዙሕ ዓመት ጌርካ ኢኻ ኣብዚ። ፉል ታይም ሲ ንዓኻ ገንዘብ ይኾነካ ትረክብ፣ በነፊት ድማ ትረክብ ኢሎምኒ። ሽዑ ኣነ ኢለዮም፣ እሞ ረቡዕ ከምዚ ፕሮግራም ኣለኒ፣ ዓርቢ እውን ከምዚ ኣለኒ፣ ስለዚ ከመይ ገይረ ክሳተፍ ምስ በልክዎም መኺሮም መኺሮም እታ ረቡዕ ዋላ ክንገድፈልካ ካልእ ሰብ ነቲ ድመፅእ ሰብ ፓርት ታይም ዝኸውን ንዑ ክንሓቶ ፍቓደኛ ተኮይኑ ብኡ ትቕፅል ኢሎምኒ። ከምኡ ተኮይነ ደኣ ፅቡቕ ኢሎም። ኣብ ስርሐይ ተገይሩ ዘይፈልጥ ኣነ ጥራሕ እየ ፉል ታይም ኮይነ ረቡዕ ዘዕርፍ። ኣነ ጥራሕ እየ። ሕጂ ብዙሓት ሰባት ኣብኡ ዘለዉ እንታይ ይብሉኒ? "ሃው ካም እስኻ ረቡዕ ትዕርፍ ኣለኻ?" ኩሎም ይሓቱኒ እዚኣ ኣሕዋተይ። ረቡዕ ዝሕርም ፉል ታይም የለን፣ ኣብኡ ተገይሩ ኣይፈልጥን። "ከመይ ንስኻ ትዕርፍ ኣለኻ?" ብሉኒ። ሕጂ ከም ሰብ መጠን ሰብ ደለዎ እዩ ከይብሉ መራሕትና ጸዓዱ ኮይኖም ምሳይ ዘራኽብ የብለይን። ስለዚ ኢድ እግዚኣብሔር ርኤ። ስለዚ እግዚኣብሔር ይመስገን፣ እግዚኣብሔር ይባረኽ። ዕድል እንተትረኽቡ ብዙሓት ትምስክሩ ከም ዘለኹም ይርዳእኒ፣ ፍሉጥ እዩ። ስለዚ በዘይ ኣነ፣ እዛ ኣነ ትመስከርኩላ ንኹላህና ትውክል ኢለ ሓስብ። እግዚኣብሔር ግዜ ምስ ሃበኩም ድማ ወፂኹም ትምስክሩ ይግበርኩም። እግዚኣብሔር ይባረኽ። ስለዚ ናብቲ ዝቕፅል ፕሮግራምና ክንከይድ ኢና። ሓደስቲ ኣጋይሽ ዝመጻኹም ሎም መዓልቲ እንድሕር ኣለኹም፣ ቅድሚ ሕጂ ዘይመጻኹም፣ ካብ ርሑቕን ቀረባን ዝመጻኹም እንድሕር ኣለኹም፣ ሽምኩምን ካበይ ከም ዝመጻኹም ክትነግሩና እሞ ክንላለየኩም። ወረቐት ከ ኣለና፣ ፎርም ኣሎ። ሽምኩምን ቴሌፎንኩምን ካብኡ ትህቡና እሞ ንሕና ኸዓ ደው ኢልና ድሃይኩም ንፈልጥ ማለት እዩ። ምልላይናስ ናይ ሓደ መዓልቲ ጥራይ ከይከውን። ስለዚ ሓደስቲ ዝመጻኹም ኣለኹም ዲኹም? መጀመርያ ግዜ ሎም መዓልቲ ኣብዚ ቤተ ክርስቲያን ዝመጻኹም? Yes, there is one. እግዚኣብሔር ይመስገን ኣብ ዘለካ። ሰላም ኢዮብ ካብ ኣዲስ ኣበባ። መን ኢልክኒ? ሰላም ኢዮብ። ሰላም ኢዮብ ካብ ኣዲስ ኣበባ። እግዚኣብሔር ይመስገን። እግዚኣብሔር ይመስገን። ነገርኪ ጉዳይክን ስለ ዝወደአ እግዚኣብሔር ኣምላኽ ይመስገን። ካልኦት ኣለኹም ዶ? ሽመይ ዞንጌል ኣማኑኤል ይበሃል። መጀመርታ ኣይኮንኩን፣ ግን ካብቶም ቅድም ብርሃነ ሰላም ዝነበሩ ሰባት ነይረ። ኣብ ካሊእ ዘመልኽ ሎሚ ከዓ ብተላኢኸ መፅእ ኣለኹ። እግዚኣብሔር ከምዚ ኣብዚሕኩም ስለ ዝረኣኹ ንእግዚኣብሔር ኣመስግን። ኣሜን። ጻዕዳ ጸሊም ጸጉሪ ከለና ንፋለጥ ሰባት ኣዴታትና መሊሰ ስለ ዝረኣኽዎም ኣመስግኖም። ሓንቲ ዕድል ሃበኒ። ኣብዚ ኩሎም ቶም ህፃናውንቲ ወፂኦም ከለኹ ካብዚ ተላዒለ ኣእምሮይ ደቂ ኣምሓረ ፌዝ ሚሽን ከይዱ ከምኣ ኢና ዓቢና። ካብኣቶም ብዙሓት መራሕቲ ኣለውና። እግዚኣብሔር ባርክ። ኦኬ። ኣምላኽ ይመስገን። ክብሪ ንኣምላኽ ይኹን። ዓብዪ ምስክርነት እዩ ዘወንጌል። እግዚኣብሔር እንኳዕ ከም ሰናይ ነገር ኣየርኣየካ። ኣብ መወዳእታ እውን ብዛዕባኻ ሓንቲ ሓሳብ ኣላ ማለት እዩ። ንዛረብ ኢና። ካልኦት ኣለና ዲና? እንድሕር ዘየለ ናብቲ ዝቕጽል ክኸይድ። እምበኣር ሕጂ እውን ጽቡቕ ዜና ኣለና፣ ናይ መርዓ ጽቡቕ ዜና። ሓፍትና ቅሳነት ዓብለል እትበሃል ሓፍቲ ንመርዓ ኣዲስ ኣበባ ክትከይድ እያ። ስለዚ እንድሕር ኣብ መንጎና ኣለኺ ኮንኪ ደው በሊ እሞ ክንርእየኪ። ኦኬ። ሓፍቲ ተስፋ ኣለም እያ መስለኒ። ደስታ ኣለም፣ ሶሪ። እግዚኣብሔር ይመስገን። እንኳዕ እግዚኣብሔር ናብዚ ኣብጽሓኪ። ዝመጽእ ዘሎ ሰንበት መሪቕና ጸሊና ከነፋንዋ ኢና። እግዚኣብሔር ይመስገን። ስለዚ ኩሉ ስርዓት እግዚኣብሔር ሰናይ እሞ ንልቢ ሰብ የሐጉሶ። እስኪ እልል ንበል ስለዚ ነገር እዚ። እልል ንበል እስኪ። እግዚኣብሔር ይመስገን። እዚ ስቕ ኢልካ ትሓልፎ ነገር ኣይኮነን። ሰናይ ነገር እዩ። ኣምላኽ ይባረኽ። ሃሌሉያ። ዝመጽእ ሰንበት ናይ ወለዲ ኣኼባ ስለ ዘሎ፣ ናይ ወለዲ ብዛዕባ ደቅና ክንመኻኸር ኣብዚ ድሕሪ ፕሮግራም ኣብዚ ትረፉልና ይብልኹም ኣለዉ። ዝመጽእ ዘሎ ሰንበት ቀጺሉ፣ ወለዲ ኩሉ ሳዕ ትብል ማሕበር፣ ኩሉ ሳዕ ኣብዚ ንደቅኹም ምስ ኣረከብኩሞም ክመሃሩ ድዮም ኣብ ፕሮግራማት ክሳተፉ፣ ኣብቲ መወዳእታ ልክዕ ፕሮግራም ዝተወደአ ግን ቀልጢፍኩም ደቅኹም ክትርከቡ፣ ቤተ ክርስቲያን ተተሓሳስብ ኣላ። ምኽንያቱ ንደገ ከይወፁ ብዙሕ ነገር ከይኮኑ፣ እቶም ክምህርዎም ዝጸንሑ ኸዓ ናብ ጎጉዳዮም ስለ ዝምለሱ ቀልጢፍና ክንሕዝ፣ ቤተ ክርስቲያን ትላበው ኣላ። እግዚኣብሔር ይመስገን። ካልእ፣ ኣብ ዝሓለፈ ዓመት ንቤተ ክርስቲያን ዘለቅሐ ምእመን ማለት እዩ። ብዛዕባኡ ኣፕዴት ወይ ከዓ ሓበሬታ ስለ ዘለና፣ ሕፅር ዝበለ ሓበሬታ ኣለና። እዚ ፕሮግራም ዝተወደአ ኣብዚ ክትተርፉ ኢኹም። ማለት ነዚ ህንፃ ቤት ኣምላኽ ዝኸውን ገንዘብ ምስ ተሓተተስ ዘለቃሕኹም ሰባት ኣብዚ ክትተርፉ ኢኹም ማለት እዩ። ሓበሬታ ክንበኩም ግቡእ ስለ ዝኾነ እግዚኣብሔር ይባረኽ። ካልእ ሓድሽ ነገር ኣብዚ ቤተ ክርስቲያን ዝተኣታተወ እንታይ እዩ? ኣስተባሂልኩም ድሕር ኮንኩም ካሜራ፣ ናይ ሴኩሪቲ ካሜራ ከም ዘሎ ቤተ ክርስቲያን ክትሕብረኩም ትፈቱ። ኣብዚ ናይ ደገ ኣሎ፣ ኣብዚ ናይ ጂም ኣሎ፣ ብድሕሪት ማዕጾ እውን ካሜራ ቪድዮ ከም ዘሎ ቤተ ክርስቲያን ክትሕብር ትፈቱ። እዚ ድማ መንግስቲ ናይቲ ውሕስነት ናይቲ ህንፃ ናይ ከምዚ ዝኣመሰሉ ቤት ምእመንን ዝኣመሰሉ ነገራትን ዝኸውን ገንዘብ ፈንድ ገይሩ ንሕና ድማ ተጠቀምቲ ኮይንና ኣለና። ክብሪ ንኣምላኽ ይኹን። ስለዚ ኣትሊስት መን ይኣቱ መን ይወፅእ ከማን ይረአ ማለት እዩ። ጽቡቕ እዩ። ደቅና እውን ኩነታቶም ንፈልጥ። እግዚኣብሔር ይባረኽ። ኣብ መወዳእታ ብዛዕባ እዛ ዘወንጌል ሓውና ዝበላ ትምልከት እያ። እሳ ኸዓ እንታይ እያ? ሓንቲ ካሴት ኣምፂኡ ኣሎ። ሶሪ፣ ሲዲ፣ መንፈሳዊ ሲዲ ካርድ እውን ኣላታ፣ ዳውንሎድ ትኸውን፣ ምስ ሲዲን ዳውንሎድን ትኸውን ኣላታ። ኢየሱስ ትብል እያ እታ ርእስታ። እግዚኣብሔር ይመስገን። ስለዚ መሸጣ 20 ቅርሺ እያ። ግናኸ ንቤተ ክርስቲያን ንምግዛእ ምኽሪ ስለ ዘለዎም፣ ሓሳብ ስለ ዘለዎም፣ ንምሕጋዝ ብዝብል መንፈስ ድማ ካብኡ ንላዕሊ ክንህብ እንደሊ ሰባት በታ 20 ቅርሺ ኣይንገታ። ግናኸ ኣትሊስት እንተወሓደ 20 ቅርሺ ገዚእና ንዓናን ንኻልኦትን ንበረኸት ክትኮነና እያ ማለት እዩ። ናይ በረኺ መገዲ ምናልባት ተወሳኺ ካብዚ ዘጉደልክዎ እንተልዩ ፓስተር ባህታ ክውስኸልና እዩ። ኣነ ብዚ ወዲአ ኣለኹ። እግዚኣብሔር ይባርኽኩም። ከመይ ውዒልኩም? ኣምላኽ ዝተመስገነ ይኹን። እግዚኣብሔር ኣዕሪፉና እንድዩ፣ ከምዚ ሃዲእና ኸነምልኽ፣ ከይተሰከፍና፣ ላዕሊ ታሕቲ ከይበልና፣ ገጽ ሰብ ከይረኣና፣ ወነንቲ ናይዚ ህንጻ ኮይንና፣ ኣምላኽ ራሕሪሑ ኣዕሪፉና። እግዚኣብሔር ዝተመስገነ ይኹን። ኣብቲ ኣኼባ ናይ GTA ወይ ናይዚ ከባቢ ቶሮንቶ ዘለዋ ማሕበራት ክሳተፍ ከለኹሲ ብዙሕ ነገር ኢኻ ትሰምዕ። ገለ ናይቲ ዝነበረና ክራይስ ሰለስተ ዕጽፊ ወስኹ ኢሎምና ይብሉ። ንገለ ሃንደበት ውፁ ኢሎምና ይብሉ። ብብዙሕ ነገር እዮም፣ ንሕና እውን ስለ ተመኮርናዮ ማለት እዩ። ስለዚ ቀሊል ኣይኮነን እሞ እዚ ህንፃ እዚ ከዓ ንሕና ክንገዝእ ከለና ኩለን ማሕበራት በብዓቕመን ኣብ ጎንና ደው ኢለን እየን። ስለዚ ኤልሻሎም ቤተ ክርስቲያን ከኣ ከምኡ መቸስ እግዚኣብሔር ባሪኽዎም ልክዕ ከማና ዓሪፎም ንኻልኦት ከኣ መጽለሊ ክኾኑ ናህና ድልየት እዩ። እግዚኣብሔር ዝተመስገነ ይኹን። ስለዚ ኣብቲ ንሕና ንደልዮም ንሳቶም ኣብ ጎነና ደው ኢሎም ትዝክሩ ኢኹም። ኣብዚ መጺኦም በዓል ፓስተር ኣማረ፣ በዓል ፓስተር ብዙሓት መጺኦም ናይ ሓጎስና ተኻፈልቲ ኮይኖም ባሪኾምና እዮም ኸዓ። ስለዚ እዚ ኣብ ግምት ብምእታው እዛ ሕጂ እዋን ከኣ ንሳቶም ብደብዳቤ ስለ ዝሓተቱና ንሽማግለታት፣ ኣብ ሽማግለታት እውን እዚ ነገር ዝርኢናዮ ኢና። ስለዚ ተጨኒቕና ተሸጊርና ኣይኮነን፣ ግን ንኣሕዋትና በዚ መዳይ እዚ ከኣ እንተደገፍናዮም በረኸት እዩ ማለት እዩ። ከምቲ ንሕና ዝዓረፍና እሶም እውን ክዓርፉ ንሕና ንደግፍ። እግዚኣብሔር ይባርኽኩም። ሓውና ዘወንጌል ሒዝወን ኣሎ። ንዓሞ ሓውና ዘወንጌል በዚኣ ክርእዩኻ ምእንቲ። ኦኬ። እሺ። ኢየሱስ እያ ትብል ትርእይዋ ኣለኹም። እዛ ሲዲ ዳውንሎድ ትኸውን ከኣ ኣብዚ ካርድ ኣላታ። ፍልይ ዝበለ ኣነ እኳ ብዙሕ ኣይፈልጦን። ብዝኾነ ምስ ተኸፍተ ክረአ እዩ ኩሉ ምስጢሩ። ስለዚ 50 ዝኾና ሒዙ መጺኡ ኣሎ። ጎይታ ባርኽካ። ካብዛ ዝበልክዋ ንላዕሊ። እግዚኣብሔር ይባረኩም። ዘማሪት ብሌን ማርቆስ እያ ትበሃል። እዚ መዝሙር ዘሚራ ንቤተ ክርስቲያን ንክስራሕ ዘበርከተቶ እዩ። ቅድም ዝበልኩም ቅድሚ 35 ዓመት ኣብዚ ዓዲ ዝነበርኩም ሰባት ትዝክርዎ ኢኹም። ምሸት ክትስስዓሉ ዝነበረ ገዛ ንጎ ኸይድና ሓጺብና ኣጽሪና ነምልክ ነርና። ድሕሪኡ ኸዓ እናምለኽና ከለና ውፁ ንበሃል ካብቲ ቤት ትምህርቲ ዓብዪ ኮንፈረንስ ኮይኑ። ሕጂ ግን እግዚኣብሔር ይመስገን ክልተ ተገዚኡ ኣሎ። እዚ ግን እቲ ዳዊት ንንጉስ ሰለሞን ከም ዘቐመጦ ገንዘብ ነቲ ቤተ መቕደስ ክስራሕን ካብ ድኳን ናብ ቤተ መቕደስ ክሓልፉን ጎይታ ስለ ዝገበረ፣ እስኻትኩም ጀሚርኩም ኣለኹም። በጃኻትኩም ከዓ ነዚ ከዓ ብምግዛእ 20 ቅርሺ እዩ። ግን እግዚኣብሔር ከም ዝፈትሓልኩም፣ እግዚኣብሔር ከም ዝባረኹም፣ ትባርኹናን ንሕና እውን ገዛን መዕረፍን ክንረክብ ንደቅና ኸዓ ክነሕልፎም። ንሕና ኣብዚኣ ዘለና ኩላ 50 ዓመት የለናን። እቶም ቅድም ዝረኣኹሞ እዮም ኣብቲ ዝኾኑ። ንወለድና ንሕሰብ፣ ንደቂ ደቅና ንሕሰብ። እመስግን። ብዙሕ ኣይወስኸን። እግዚኣብሔር ይባረኽካ ዘወንጌል። ቀደም በዓል ዘወንጌል ንሕና ኣይንፈልጦምን፣ ንመጀመርያ ግዜ እየ ዝርእዮ ዘለኹ። ግን እዚ ብዚ ዘለናሲ ገለ ብጸሎት ገለ ብህያቦም ብዙሕ ዋጋ ዝኸፈሉሉ እዩ። ክብሪ ንኣምላኽ ይኹን። ስለዚ ኣብ ዘለኻዮ ከምኡ ንእግዚኣብሔር ብምጥማት፣ ንዝመጽእ ወለዶ ብምሕላይ ገለ ክትገብር ከለኻ ምስ ናይ ካልእ ተደማሚሩሲ ንበረኸት ኢኻ ትኸውን። ኩላህና ንተንስእ ጸሊና ንውድእ ኢና። እግዚኣብሔር ይመስገን። ሃሌሉያ። እስኪ ንኣምላኽ ነመስግኖ። ክብሪ ንኣምላኽ ይኹን። ሃሌሉያ። ንእግዚኣብሔር ኣብ ቅድመይ ገይረዮ ይብል። ስለዚ ኣይክናወጽን እየ። ዓሪፍናን ሃዲእናን ክንነብር ዘኽእለና ንእግዚኣብሔር ምቕዳምና እዩ። ኣብ ውሳኔና ንእግዚኣብሔር ከነቐድሞ ከለና፣ ኣብ ምርጫና ንእግዚኣብሔር ከነቐድሞ ከለና፣ ኣብ ዘረባና ንእግዚኣብሔር ከነቐድሞ ከለና፣ ኣብ ኩሉ መዳይ ህይወትና ንዕኡ ከነቐድም ከለና፣ ህይወትና ኩሉ ኣምልኾ እዩ ዝኸውን። ሃሌሉያ። ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ገጽካ ደሊና፣ ንዓኻ ደሊና፣ ከምዚ ብሓባር ኣብ ቅድሜኻ ኣብ ዝቐረብናሉ እዋን፣ እግዚኣብሔር ኩሉ ሳዕ ድምጽኻ ስለ ተስምዓና፣ ኩሉ ሳዕ እግዚኣብሔር ኣምላኽ ዘሳግረና፣ ዘሰጉመና፣ ተስፋና ዝሕድስ ነገር፣ ክንኮኖ ዝግብኣና ነገር ስለ ትምዕደና እግዚኣብሔር ነመስግነካ ኣለና። ጎይታይን ኣምላኸይን ኣቦና ኢኻ ንስኻ። ኣቦታዊ ሓልዮትካ ከኣ ኣይተፈለየናን እሞ፣ እግዚኣብሔር ብኹሉ ንህዝብኻ ደጊፍካ፣ ኣብ ሎሚ ኮይንና ሽምካ ክንጽውዕ፣ ከነመስግነካ፣ ንቓልካ ጽን ኢልና ክንሰምዕ፣ ብኹሉ ከኣ ንዓኻ ከነምልኽ፣ እዚ ዕድል እዚ ካባኻ ስለ ዝኾነልና፣ ክብርን ዕብየትን ምስጋናን ውዳሰን ንዓኻ ይኹን። ብሩኽ እግዚኣብሔር ኣምላኽ፣ በዛ መዓልቲ እዚኣ ካብ ንግሆ ጀሚሮም ዘገልገሉና ቅዱሳን ኩሎም ብጎይታ ብኢየሱስ ስም ዝተባረኹ ይኹኑ። እግዚኣብሔር ኣምላኽ ነቲ ብጽዓት ብቕንኣት ንዓኻ ኣብ ቅድሚኡ ገይሩ ዘገልግል ዘበለ ኩሉ እግዚኣብሔር ካብቲ ማእለያ ዘይብሉ ሃብቲ ጸጋኻ ክትባርኽ ይጽሊ ኣለኹ። ካብ ነዊሕ መገዲ መጺኦም እግዚኣብሔር ኣምላኽ ሕብረት ጸሚኦም፣ ሕብረት ናፊቖም ኣብ መንጎና ዘለዉ ቅዱሳንካ ኩሎም ብጎይታ ብኢየሱስ ስም ዝተባረኹ ይኹኑ። ብዝተፈላለየ መገዲ ውስንነት ዘለዎም እግዚኣብሔር ንስኻ ሃብታም ኣምላኽ ኢኻ እሞ ብኹሉ ኣትረፍሪፍካ ክትባርኾም ይጽሊ ኣለኹ። እግዚኣብሔር ካብቲ ንሕና እንልምኖ፣ ካብቲ ንሕና እንብሎ፣ እንሓስቦ እምብዛ ኣዕዚዝካ ክትገብር ዝከኣለካ ደላይ ጽቡቕና፣ ደላይ ደሓንና ኣምላኽ ኢኻ እሞ ኩሉ ክብሪ፣ ኩሉ ምስጋና፣ ኩሉ ውዳሴ ንዓኻ ይኹን እብል ኣለኹ። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኩም። ምናልባት ዝረሳዕክዋ ዝመጽእ ዘሎ ሰንበት ንኣዲስ ኣበባ ክኸይድ እየ። ኣማልኡኒ ክብል ኢለ ኣይኮንኩን። ብዝኾነ ግን ከምዘየለኹ ትፈልጡ ኢለ እየ። ብጸሎትኩም ከኣ ትድግፉኒ። ጎይታ የሱስ ይባርኩም። ከም ግመ።